لو مشيت مدبنا حاتاتنا تنتاوي اوريتاويان مخاننا ترايو زبرار استيازلاتني زارت زيا قدامي تخفالي حاتاتنا اغازيانوان مخان تبلون كالي تخفال كتلونيا زي مخاناتو ايدنتيتي تنا هنا مسرتنا هنا هيريتاج ويتنا هنا فاونديشن كاب كلتا يزمت كاب قانقان كاب كبرتاتن يزمت سلازي نزي كلتيو انت عشمهم قبرينا كمينا أمتاوي جن قد نقرات كزارب دلي الله هجيك وقرب زياك فحاز يا أرستي نايلو ما عندها ورب كستح قبرني كالتي فخود كفتني أوكي إذا قدامي كزارب لا دلي زلوه مجمرتا زحالفي أبزغنيات بغرمة مالي أب لندن مدكعتي ناي أسلاماويان جهاداويان تخايدو 4 سب مويتهم بوزح حسابات كاوسيلهم بالطعم كستاوينا مالتي عجي كم تفولتو مدكعتي اب لندن يتيرو لندن ناتي ناي موغزيت كتما وي ادوبتد كتما ايتحازو لي كم زي علو مشالكم اب لندن نوي عمتات يتقميت ابناي لندن اتاو قال مليون كستاي غبري تا ختما بزعبا تا ختما فولي سمعيت على لندن فولي مننت علو بزح نغرات علو از تاريخنا 500 عام 600 عام زحلفه كاب غزي بعز جلوب بعز شكسبير تحسكا كابزي ناي انجلش ريفولوشن دحاري ترازلو انا بحكي الصحابي تاريخي زلوا الكل بزح صبغ نغر علو لندن كمزي ابكال ختماتنا عالم كيف خزيت نغر علو الكل نغر ግን لندن ازي نصانت علو اب لندن دلايكا نصا خونكا خدبر نصا خونكا ختما حبل نصا خونكا خستخدبر تخيلها كلني عالم سنا حسابات ماركس ديو ولا فلسفات ابزز حموشه ماركسيزم ديو ولا زخونه يكون نغر ني عالم سنا حسابات سي اب انجليز متيو تصحيفوا بالانجليزي كلهم كمان مع سدتنيا تاسي زحالف 500 عام ولا ناي جرمن هتلر ديو ناي نابليون ديو ناي كاثوليك تشيرش ناي زي اب ريسورسانس ام ناي تحدث اوان زحادو موديم كلهم ابزا عد مصيام تعقبهم لندن نصانت بقى اب لندن دلايكا هم كتنبر تخلي هاد دلايكا تصحف دلايكا تحاسب دلايكا العل كله ግን دلايكا عينت مصحف دلايكا فقط አለው عد انجليز بحفش بريطانيا عباي بريطانيا تبكى ነገር አለው ተደለንሲ ናይ ትምርት ናይ ዩኒቨርሲቲ ካላትን ናይ ላይብራሪ ታትን ገለኒ ስለዚ لندن ግን ከም ዝብለኩም አለው ሀብካ ለአውሮፓ ዝፈልየሉ ባሕጭሩሲ መን ይخዝብለካ የለን ከም ከተማ ከም ገለስ ከም አውሮፓ ከም ዝኮነ ዓለም አይኮንን لندن ናይ በሐቂ ነፃ ከተማ ያነ ዝኮነ ይሆን ነገርሲ ነዚኦም ማርክሳውያን ወይ ካፒታሊስት ዲዮም ወይ ካለ ፉሊ ካብ ቦክስ ወፃ ዝሐስቡ ሰባት ራይዘ ኮኑ ወላ ነዞም ጂሃዲስ ወላ ነዞም እስላሚስ ናይ ሙስሊም ብራደርሁድ ቀንድ መደበሮም ለንደን ያ ወላ ንዓም ያ ነፃነት ይባቶም ግን እሶም ግን በቃ ነፃነት ስለዚህ ፎቶቲዮም ጂሃዲስ ግን ለንደን ተደጋጋሚ መሊሶም ያምዘጥቁ ዕላ ምክንያቱ እስላማይ ወይ ዝና እስላም ስነ ሐሳብ እንታይ ይብሉን ክብረት አይፈልጥኒ ነፃነት አይፈልጥኒ ቀንድ ጸላ ነፃነት ስለዝኾነ ነታ ነፃነት ዝሃበቶም ከተማ አብ ሪያዲዮ አብ ደማስቆ ዲዮ አብ ዝኾነ ካይሮ ዲዮ አብ ዝኾነ ይሁን ናይ እስላም ናይ ዓረብ ሃገር ወይ እስላማዊት ከተማ ክረኽቦ ዘይኩን ነፃነት ዝሃበቶም ከተማ ግን ተመሊሶም እጥቅዑ አለው ተመሊሶም እንታሽም ዝገብሩ አይ ማለ ይገርመኩም ናይ በሐቂ ብዛዓዲ NHS ዝባሃላሉ አብ ዓለም the best healthcare system of UK አው ነቲ ተወልዱሉ አው ብነፃ ዝውለዱ ዞም ቆልዑ እስላም ገልመን ነቲ ተወልዱሉ ሆስፒታል ብነፃ ዝዓበይሉ ቤት ትምህርቲ ንዑ ኸይደም የምዘጥቁ ንዑ ኸይደም የምዝዕኑ ንዑ ኸይደም ቦምብ ዝገብሩ ንዑ ነቲ ግብር ከፊሉ ክስታይ ዝገብሮም ህዝብ ስለዚህ ናይ በሐቂ ካውንናው አነ አብ ኩሉ መጥቃዕቲ አውሮፓ ክበር ከሎ ብጣዕሚ ክስታይ ግን ናይ ለንደን ግን ብፉሊ ንስማዓን ምክንያቱ ምስ ለንደን ፉሊ ስምዒት ኣለኒ ፉሊ ተዘክሮታት ኣለኒ ፉሊ ነገር ኣሎ ከም ዝወኩም ድዕሪኻ ዳስ ማይ አዶፕት ሲቲ ናይ ዕቂባ ገዛይ ኮይና ዝሓለፈ 16 ዓመት ብዙሕ ነገር ዝረአኩላ ተማሃርኩላ ዘንበብኩላ ኩሉ ነገር ክስታይ ዝገበርኩላ ከተማ ስለዚ ብጣዕሚ ሓዘን ተሰሚዕና ለንደን ኩሉ ግዜ
መጥቃዕቲ ከምዚ ናይዞም እስላማውያን ክበፅሕ ከሎ ብጣዕሚ ዝሕዝነኒ ምክንያቱ ምስ ለንደን ናይ ብሓቂ ስምዒት ኣለኒ እቲ ዝቕተልሉ ከባቢታት ድዩ ናይ ባቡር ስቴሽን ድዩ ኩሉ እዚ 77 ኣብ እዚ 2005 ኣብዚ ቅድሚ ሕጂ ተገብረ ኩሉ ኣብቲ ፓብሊክ ትራንስፖርት እሲ ዩቲብ ድዩ ዋላ تعشوا مسلتكم ولو بتعمها زحزنك أبكم مختارين كلها حسابات كلي سلازي نتيم زموتو تقولوا عاد هبكم قالوا نقولوا توم مسلم جن توم جهاد جن إذا مزروح بقول ما قد خد اللي على الوجن أبز قات عمي زبلوا من زخونة نايت تقرنيا نايت سجام زعوان سلمنا حدينا حواتينا قل زبلوا عينه مخفوتو تحم عركا خلات سي تحمها ما يترك الزبها زربا له انت حجي لندن نزو كله هباتهم نزو كله جيرات لهم نزع عدي كم زي قبروا له تخوينهم سي نعدنا نحنا خنتيام كقبرنا زخونه يخسب حاسب دي وي تا قرآن وعدنا زلاس وي تفالا ليتا مخنياتو حجي قلت خويني نا إرتراوان أسلام أب أمريكا تحازو له جهاد خوينهم أوروبا أسروا له أب وهابيست له سلافيست له أبال القاعدة له أبال أسيس له إذا من إرترا إسلام وكلنا زي بلون ودبن محبرنا إسلام ومن قصاص بعلم يلن حجي يلن أب إرترا هبك أنا جهاد ودبات نهيل ودبات تمسريتهم كستا يقولوا له حجي نعنا خمزي ملكتنا ويابانا خمزي متصيرون بزارب سبت له خوينو تتصلل سبت راي كلهم زمنا إرترا ودبات تتصلي لهم يمزلوا زوم عبيتنا لباماتنا زبلو بقى حدنا زبلو انت مزيوم حدا خوندليم كوينو ويسوم كمسلمون لهم ويتماسلام كا نزي وي نافتيناي تجرنيا كبرتات وريتا خبرتات كاتولو بحصرو خمي جيركا بنصحون كا تصاويركا نسبسي خم تنبر كمهارو لهم سو خاي تخال انت بعد انجليز ابزا نصاب عالم ناي لندن مننسيس ليبراليزم ناي بحكي بعد انجليز لندن لعلي 500 عامت كوينات تجيروا تخايدولا زي تفلت كتما يحج 500 عامس ناي سلام كتما قصالي تعشمو الله بجيكابز قالاي كوينات عالم هتلر كدبدبا زفوتونون توسنه غزي كاله كوينات غلي بلان بتعم سلامويت كتما بتعم خانتا ناي نص حساب ناي نص زخوري يكون سبسين زخوني يكون ነገር كمكتولو دلا يخو زاربولو زخل ነገር تخل كتما يا ولا نسومسي بقى دلا يمتم مسلم برادرهود እቲዮም ሰላፊስ ኣብ ዓዲ እንግሊዝ ዘሎም ነፃነት ኣብ ዝኾነ እስላማዊት ሃገር የብሎም ኣብ ዝዓዲ ዘሎም ነፃነትሲ ኣብ ዝኾነ ሃገር ናይ ዓለም የብሎም ምናልባት ካብ እስራኤል ኣሎ እስራኤል ወይ ከምዚ ናይ ዝዓዲዮም ነፃ ድላዮም ዛሮም ነፃ ድላዮም ዝገብሩ ጥራይ ሰባይ ተብሉ መዛሕቶም ኢለ ከምኡ እንዳገበሩ ግን ተብለኩም ዘሎ ኣሜሪካ ነፃነት የብሎም እስላም ነፃነት የብሎም ኣብ ዝዓዲ ከለዎም ግን ነዚ ከም ዝተገይሮምሲ ንዓና እንታይ ክገብሩና ከም ዝኽእሉ ሰብ ይረዳእዮ እዚህ ነገር ሲስተውዕሉሉ ሰብ እዚህ ሕጂ ንሕና ሓደና ሕዋቲና ፍቅሪና ግን ኮይና ይንፈልጥና ንሕና ኦሬዲ ማዓጀሃድ ማዓት ውድባት ኣለው እንተ ብሲሪያ ኸይዶም ክርስቲያን ሓርዱለው የዚድ ይሓርዱለው ማዓት ካልኦት ሰባት እጥፉለው ንዓና ይጥፉናን የሚልካ ክስታ ይኾን ዋላ ህግደፍ ኣብ ኤርትራ ነዚ ናይ ኣስላም ሓምሻይ መስርዕ ኢሉ ኮድ ሽም ሂቡ እንታይ ሽምበር ሓምሻይ መስርዕ ከምዚ ገይሮም ኢሉ ማዓልታዊ ዝሃረባሉ ህግደፍ يمصي ويك مبزحت غزي خمس سرمبري عباركا سب زحردالو معات نايجي حسر حزفتنالو هغدف معزت فومز اشرومالو كل جن انتاي بميستر زخون زلو امبرو بيرتراو زعطو جهاد هو حز عطقوم هو حز ململوم اب تግራይ بيزوم አዲስ አበባ ቤት ጽፈ ዘሎም جهاد አለው مع جهاد አለው ሕጂሲ ዝኾነ ይኹን ሰብ ነዚ እንታይ ይወሩ አይስሓቶ ስለዚህ ነዚያ ኣብኩም ነገር እቲኒ አንተ ኸና አንተ አሽሙ ዝበለጸት ያታ ክስታخብል ካለ አንተ ገበር ደለ ሓደ ፋልፋሳ ዝበሃል ናይ የመን መልክ ናይ የመን ዓረብ ዘለዎ ገጺ በትግርኛ ጻፍ ትግርኛ ገበር ኣብ ተርክ ኮይኑ ምስ ወዲ ቶቲል ኮይኑ ብዛዕባ ትግርኛ ባቃ ብዙሕ ተዛሪቡ ናይ ነቲ ህዝባዊ ግንባር ኣርማ ባንዴራ ናይ ናዚ ጀርመን ናይ ናዚ ስታሪካት ኣሽሙ ዘምልክት ናይ ጀርመን ዘለዎ እቲዩ ንሓደ 10 ሓደ ደቂቕ ዝኸውን ብዙሕ ተዛሪቡ ታናቱ ቲስስታ ሕጂ ትግርኛ ከተማሓድሩ ይትኽእሉን ኢኹም ፈቲምኩም ኢኹም 25 ዓመት ድሕሪ ሕጂ ንዓና ዕድል ሃቡና እስላሚና ከነማሓድር ንኽእል ይዝብል ዘሎ
تيم كالخا نعاي نبي حبت مريم نزي حدا قلعة مني شو من رويزولو زي يسيف حدا بقى حدا هاتو قطو زارب ناي تقرنيا فالو شالو قدمي قيس تقرنيا يعني ورقليلو حدا دكتور يزو سبعي زبهلالو بقى هايمانوتنا يعراب قليلو سلتزاربه قلم حجي قدمنا عددم نزخونه يسبكر سو علالات فيديو زخونه اسلامي اسلامي زخونه اسلامي ني إفسي نجر أي تصورني بحاتيرو بتانسو زدلي أسب أنت زي كيدو بحاتيرو مسلمنا مالت ملكي مالتي مسلمنا بقى مسلم مالسي أوبي مقبار وين مملخ بقى تملكا الله زبولو نجر نعو ختحاتت ريتو كتب قرنتاي أفكر كان حجي مسلمنا السي ناي مسلمنا ماينوريتي مخان ناي مسلمنا وحدام مخان مالت جهان نفسات منبر مالتي اترف عن توي ناي لندن فتوى سمعت علني بزح صبو نيغرات علني بزح بزر اخو بلوكم الله مش ግን كم خوينو ግን ኣብ لندن ማይኖሪቲ ኮይነ ደቀይ ከዕቢ ኣብዝ ክነብር ግን አይደለኒ ሆናቱ ደቀይ بቋንቋ እንግሊሽም ክመሃሩ ናይ እንግሊሽ ታሪኽም ክመሃሩ ናይ ገለም ኮኑ በቃ ወላ ንፉዕ ተኾንኩስ እቶም ደቀይ ንዓይ መስሉኒ ክጥፍኡኒ ሕጂ ማይኖሪቲ ስለዝኾንኩ ጥራይ ተኾን ሽዑነቶም ደቀይ ታይገብሮ እቲ መንነት ናይ ኣቦም ናይ ባሕጎም ሕድጎም እቲ ናይ ጻዕዳ መንነት ሕድጎም ዜግነት ናይ እንግሊዝቦም እቲ መንነት ግን አይቦም ናይ ተቆርቦቶም ታ ሕብሮም ሒዛቶም ደው ተብሎም ማለት እዩ ሽዑቶም ቆልዑ እንታ ኮይኖም ተርፉ ዝዓዲ ጸለምቲ ሓዲግ መዲግ ዜጋታት ናይ እንግሊዝ ናይ ብሪጣንያ ወይ ናይ እንግሊዝ ሆኑ ግን መንነት ዘይብሎም ተርፉ ናይ ኣቦም መንነት ተጥፉ ናይ እንግሊዘኝነት ሕዙ من زيغاتات نا انجليز خوينهم ግን መንነት ዘይብሎም ተስምዒት የብሎም ምክንያቱ ንዖም ዝመስል ኣብቲ ታሪኽ የለን እዚ ሁሉ ጸሊም ኣብ ኣሜሪካ ዲ ኣውሮፓ ሃውስ ይተደርቢ ዜግነት አሎ መንነት ግን ይብሉ ምክንያቱ መንነት ቋንቋ ስምዒት ውሽጥ ክስማዓካ ኣሎ ሕጂ ኮምስ ዝሆኑ ها ጸለምቲና ኣሎ እትረፍ ንሕና ሕጂ መጻና 500 ዓመት ዝገብሩ ተደርቢዮም እዚ ናይ ዓዲ እንግሊዝ ኣብ ናይት ኣስላማይ ማይኖሪቲ ተኾንካ ግን ብዛዕባ ደቅኻ ደቅ ኣይኮነን ትሕቶ بزعبا هيوت كاس باقا قرآن كم زيرو أب قرآن صحيح وي قرآن دربيلو أنت زغون إسلامي تزاري بالكا أتي إسلامي بمولو ماتيو بهيوت كحاول لدك زحجي أب أنت عشان يكوننا نزارب زلنا أب أفغانستان وي أب أيسيس يكوننا نزارب زلنا أزيس من داد أب كايرو أب تا دحان معوز بحد هجبي وانا بسودان أب تدحان زبحد عديو كريستيان تمرعة تباهيلا سودانوي كريستيان أبوي ويادي فرقي كريستيان يلان دبلت كلا كريستيان سلستمعره أب كارتون موت تفريدة أبوي كريستيان بقى كريستيان تمرعة تباهيلا حجي تبلكم زلو وي مست تسمعيلا أب سودان سبقت كات أب ترجع سبيت قد كات حجي كمزي ناي كمزي ماينوريتي ناس لا ماينوريتي كون كمزي كل نايزي فالفاسا حجي ريتو دحن عليه تطلعي بقى تسمعني نجر يقول اتيم كالوت جنا مانيل عسلنا زي سبعي دكتور قالوا مالو زبلناي قمي تجرنياسي قمي قسي تجرنيا يمثيلو دزارب حتى قطو تاريخ كنبب زوع العب سبعي زي يسيف تاشم كستا يكون كم زي بقى قلت يروم سينه اسلاماي اكو مني نغورو حونا يقول يزبلو نيش سيجن تجرنيا إلى جازان سجبولو كتصورو ما يكانو ويا ماني لهسنا نبي هبت مريم أنا متى غسلز جبورو يزخلو معزمات صزلو بر أما أنا لهسنا بقى شعت بيرات أمن إرتراوي لي أمن جماعة سلام حواتي لهم يو أمن قليز أمن ده أمن أخلو جن لك معري يسرعوا معرتهم هجرويان معرتهم ناشناليست معري يسرعوا ما أنا تسلمي متصور زبها النجار يقولون أسلامي عقل زبها يقولون أسلامي زبها سنتين عقل يقولون أسلامي زخون يقول نجار الله تلك الله يبقى بالله سيفه وتقورت كان كحرد كان تعشني تدرف زي حجي بقى نايم الله ديو نايم محمد ديو نايم مسلمنا دي زي مزولوكم زلوخس بقى بهابت مريم أبوي زي من هاتولو يسيف زي قالوا مالو زب السبعي زي بيج دلن دكتور انزبل امانيل تاشو بقى شعت بهرات يميلون بقى حدنتي افل اللي يال الناس لزبوليهم زو كله معاتنا كلهم
ببتارز وردهم زلوا سي تحد تخالي أتم حديركم أي تقولون يهم جلزوا له أنا بحكي ذكر من نتا بس حقت إن نايزي فلسفة سازي نايم بعطوتي بتعيشون زلوا أنا شجر زخون يسب كردو أبز كله شجراتي نازلنا زي محجني إرتراز مور حزلوا سبات أب سوساتات أب حمساتات توديهم أب حمساتات شعون تاني يرفسفنا باك هايمانوت كتفيو عدم حدا تكونيا مننت كتفيو هاجر تفيو عدم كوني ديسنت كسعري كومينيست عدم حدا كوني بقى مننت تفيو سب بكلاس كفالالي شقالاي جباراي برجوا تباهيلو مسفن تباهيلو كفالالي سلازي أبكم عالم عبيهم بقى حجيتي كستانيرو بقى أبكم هينهم كم ز ايديالو كوينوم وي دوغماتيك كوينوم بقى ودو زولو سبات عالم دحريو كاب سبعين عتنات حزا هيمانوت كتقفت كوينس كم بحدش هيمانوت تسيو دحرقته 100 عمد هيمانوت تمليسو سيركولاريزم طفيو انت خوينو مالتي تي زولو ناي كلاس سوسايتي دو ناي جلدغل كي تفترت كان هللك حجي شع سني تباهيلو عالم يطفا يماوتالو حجي بعلي سياسكم يوم اتا السوم زعبيلو عالمن إذا حج زل عالمن ولا حنت ركب بالله زيت راينا حزب تقرنيا الشكر معناته بعد إساس مستا تغيرت عالم يوريكالون ويناتي تغيرنا إذا حدش كنا عالم زرودو سبكا كف كل يدل بقى عالم تكيراي تقدسنا زي انت لهم بقى انا قيتهم نزوم قبيله اندا تذكرنا انت زيرنا ميلهم ابز كل شجراتي نمبر تقرنيا من محدار ولا إساس من محدار سينو ويبقى يكون بقى نايساس شجرو ايديالوجي زي دوكماي بقى سنا حساب له سب حد خونيو محبرو فتح خمتيو زم قبيله اندان تتماهيروم لقاهم تغرنيا حاسبيو مسلمايوم هيمانوت كترفي نايساس نايتو مسؤولو زلو زي شجرو امبر من محدار ايكونن شجرو محدو نيروم تتخونو اب افريقيا تزعابي سراوي سعيروم تزعابي سراوي بناتو مسن عقم سعيروم ولا حجون إرثات السلام زلوا أمكو سلام زلوا هاجر أبكرنا أفريقيا التناتك هاجرات كن رأيناها يمن رأيا يمن بقى أسقى بحج كوليرا له زي بقى زي بوت ساعات يوم زخستور زودو يمن سبقى شعان سنين بعلم توالد يوم برديتن بقى بمجبن يتخيل يمن سوماليا 3 عمت كم سب بقى كم تبالالي عم تبالاليعم توالاديعم سقاط حج قاتوات تلوز سوماليا ما خلي حقري بالله سوماليا 100 اسلاميا يمن 100 سلام اسلاميا السودان ابكته تمقيلا لا حج خبر وعد ختم الكلام زين ناي مبرق السودان زي بقى زي مبرق السودان زخونه عصوت حميمك ازغير تراي زيد حنا كتحرس كلا قونسيت عدلنيا تخوينات وصع عدلنيا يكونت كاتموت مخنيات حكمنا زبحال نقر مبرق السودان يلن ابت ختماتات ገንዘብ ተለካ ገለ حكم ታዲ ገለትኸ ዝኾነ ናይ መንግስት አገልግሎት ግን የለን ስለዚህ የለ ምብራቅ ሱዳን ሕጂ የመን በኹናት ተሐመስ እዚያታሹ ጋር ጅቡቲ ዘለኻ ባካ አቶም ቀቢላን እንዳን ክስታ ኮይኑ እንታሽ ምትገብራላ ትነብራላ ሕጂ እንታ ብለካ ዘሎ ኣብ አፍሪካ ወይ ማኸለ ምብራቅ እቲ እንኮ በሰላም ዝነብር ዘሎ ሰላማይ ኣብ ኤርትራ ጥራዩ አስላማይ ናይ ቀርና አፍሪካ በዓሶ ዘይመውት بكوليرا زي موت بزخون يكون نجار بحرس زي تموت أسلام وقبيلان عندن نيرترا ترى نيرترا عفارين برنا إثيوبيا عفار إنها بكوليرا بتميتن ودلو حجي بتميتن بخستان سود وخسر له حجي زيو ما أسلام جن تاي مسلكم جن نحنا نوارد لنا بإساس بهجد أفتراي حزب تقريبا بيترا زواردن أبزكم حسرات وتيزولو بإساس تراي ولا حزب تقريبا ونابز كله دخلت عتيزولو بهجد فيه أبت حوا حزب بهالكالو ناي بدنا قرت أخاخه بودب كأبكا السوم كأبكا علم أب سوساتات أب سوعات هزلا جنا زي تغيرت كينها كاب هجد في زجورو دوخا كستايز هونها لو بكا ناي تحبرت ناي كلاس سوسايتي خمسرتيو شك على يدو قليلهم كذا حسبوا له وخا السوم كالو تزي كونو نحنا تجارو ويستقرني عشي قريبنا كان ما حدر نخل أما حديرنا سلت أنا فتيرنا اللي على 3 عامات مننتنا زعقمنا حزبنا ስለዚህ እንዲያው ብሎ መስልኩም ነዚዮም አስላም ቦቶም ተፈለጡ ጽቡይ ቦቶም አቁሞም ተፈለጡ ጽቡይ እተዚ ኮይኑ ግን እንተን ትግርኛ ከም ዝخدافሩ እንተ ከም ዝኸይዶም በቃ
ኣማንሲዩ ነብሶም እዮም ካህስዩ ንኻልእ ዝሃስይዎ ሰብ የለ ስለዚ ብጣዕሚ እንተ ተጠንቀቑ ሕሾም ይኽብለኩም በረ ይስኢልካ እዚ ዓፈርፈር ትግርኛ ዶ ናይ ናዚ ዶ ናይ ገለ ዶ ናይ ገለ የለን ሕጂ እቲ እስላማይ ግደፎ ናይ ኤርትራ ሲ ብለካ ከለኹ እቶም 100 የመን ሶማልያ ጅቡቲ ዓፋር ክልል ናይ ኢትዮጵያ ምብራቕ ሱዳን ብምሉ ኩሎም ተሪኦም ወሲታ የለን ይመውት እዩ ዘሎ ስለዚ ፋሕፋሕ ሒዝቡ ዘሎ ናህና ኢሳያስ ከዓ ኣሪጉ ይመውት ኣሎ ምሶም ስለዚ እዚ ናይ ትግርኛ ሽግር ካልእ ሽግር የብሉን እስያታ ካልእ እንታይ ክዛረበላ ደለ ዘለኹ በጀኮብ እዚ ናይ ኢስታንቡል ከዓ ግልፂ ይኸውን ኣሎ እቲ ናይ ፌስቲቫል ወርሒ 7 ሓደ ካብቶም ኣዋሃቲ እዚ ፈላፋሳ ዝኢሉ ቪድዮ ብዛዕባ ትግርኛ ዝዛረብ ዘሎ ኣብቲ ፌስቲቫል ኩሎም ዞም ናይ ትግርኛ ደረፍቲ ከሪፎም እዮም ዝኸይድ ሓደ የለን ሓደ ጥራይ ኣሎ ዓንዲ ዝበሃል መንእሰይ ኣብዚ ለንደን ዝቕመጥ ሽሙ ዓንዲት ሓደ መዓልቲ ረኺበየ ነይረ ዝኾነ ክስታይ ነይሩ ቅድሚ ካብቲ ዓመት ዲገለ ማለት ድሕሪኡ ረኺበየ ይፈልጥኒ ዓንዲት ጥዑይ ቆልዓ እዩ ከምዚ ሕማቕ ሰብ ኣይኮነ ከም ዝራኽቦ ዓንዲት ግን ኣብዛ ናይ ጅሃድ እዚ ኢስታንቡል ዝኸዶ ዘሎ ናይ ሙስሊም ብራድርሁድ ሃገር እዩ ኣብኡ ድሕሪ ኢሳያስ እስላማዊት ሃገር ንክምስርቱ ጅሃድ ዞም ኩሎም ናይ እስላም ናይ ኤርትራ መደበር ክገብሩ ዝእከብሉ ዘሎ ቦታ እዩ እንተ ዓንዲት ናቶም ናይዞም ጅሃድ መሳርሒ ክትኾን ከንካ መስሊምካ ቀይርካ ምሶም ክትከይድ ትኾንካ ኺድ ዝኩሉ ተዓደመ ደራፋይ ተሪፉ እስኻ በይንኻ ነዞም መሳርሒ ዝብኻ ዶላር ክትቅብ ደሊኻ ኺድ እስኻ ግን ጠበካ ዘለኹ ተኸይድካ ግን ንሕናኻ ዝኾነ ይኹን ነገር ኣንፃር ረብሓ ህዝቢ ትግርኛ እንዳሰርሐ ኣብ ህዝቢ ትግርኛ ክረክብ እዩ ክብረት እንድሕር ሕጂ ታሪኺ እዚ ነገር ናበይ ምዕብል ዘሎ እንታይ ነዚ ከቲትካዮ እንተኸይድካ በቃ ፅቡቕ ንሕና እስኻ ነፃ ኮንካ ብድላይካ ክትደርፍ ኣለካ ንሕናኻ ድላይና ክንዛረብ ብኣኻኻ መሰል ከም ዘለና ኣይትረስዕ ሕጂ ዓንዲት እዚኣ እዛ ምኻድ ናብዚኣ ናይ ኢስታንቡል ናይ እስላም ፌስቲቫል ምኻድ ተቋረፅካያ ፅቡቕ እንተ ኸይድ ምስኦም ኢልካ ኣይግድሰንን እዩ ኣነ ኣስላም ኣሕዋተዮም በቃ ኢስታንቡል ከይደ እዚ ኩሉ ኣብኡ ዘሎ ክርስቲያን እንዳተቐትለ ገለ እንዳተቐትለ ኦርዶጋን ቱርኪ በቃ ማዓሰብ እንዳጠፈ ከሎ ኣነ ኣብኡ ከይደ ብዛዕባ ዲሞክራሲን ብዛዕባ ሕውነትን ኣብ ተርኪ ከይደ ክደርፍ እየ ተኢልካ በቃ ወላ ሓንቲ ተኣሽም ብሰዚ እንተቋረፅካያ ዓንዲት ኣይተሓዘለሽ ሽምካ ሽማ ባህረሰይ ኣለኹ እንተቋረፅካያ እዛ መገዲ ናይ ኢስታንቡል ዝበለፀይ ነይሩ በታ ሽምካ በታ ስእልኻ እዮም ከዓ ድሽቁጡ ዘሎ ስለዚ ተስፋ ገብር ኣውፁለይ እዛ ስእለይ ክትብላ ከም ኩሎም ከም በዓል ፍፁም ዘሚካኤል በዓል ተፈኖ መዓት ደረፍቲ እዮም ኩሎም ኣይወፅዮም ኣላ ወዲ ትካቡ ኩሎም ኣይወፅዮም እስኻ ጥራኻ ተሪፍካ ዘለኻ ስለዚ ተቋረፅካ ይሕሸካ እሳታ ህብለካ ደለ እታ ካልእ ናበይ ክኸይድ ደለ እዚ ሓደ ኣባዲ ኣባይ ዝበሃል ኣሎ ሰብ ሓቲትና መኒ ኣባዲ ኣባይ ገሊልና ዝረኸብናዮ ሰብ የለን ዝፈልጦ ሰብ የለን ግን እቲ ኣርቲክሉ እዚ ኣብ እቲ ኣርቲክሉ ምስራናዮ ነዊሕ እዩ ሕጂ ሳሳይ ድዩ ሳስ እንተዘይተጋጊ ሳሳይ ወይ ካልኣይ ኣርቲክል ይፅሕፍ ዘሎ ሕጂ ትግራዋይ መንነት ኤርትራውነት ገለ መለ ዝብል ሓደ 6-7 ገጽ ገለ ፅሒፉ ትማለ ገለ ቢብዮ እዚ ኣባዲ ናይ ብርዒ ሽም እዩ ላዕለዋይ ሓላፊ ወይ ላዕለዋይ ካድር ናይ ሕወሓት እዩ ብሽም ገለ ይፅሕፎ ዘሎ ሕጂ እዚ ኣባዲ ከም ዝበልኩም ከምዚ ናይ በዓል ኢሳያስ ሕማም እዩ ዘለዎ እንታይ ትሕማሙ በቃ ኣምሓራ ሸቃ እዚኦም ናይ ኣምሓራ ህዝብን ናይ ኣምሓራ ገዛእ ደርብን ዝበሃል ኣሎ ኢሉ ዝሓስብ ኣብቲ እስላማይካ ጭቁን ህዝብ ኣሎ እንተኣሽሙሎ ኢሉ ዝሓስብ ሕጂ ኣነ ነዚ ኣባዲ ስለዝከታተለኒ ነዚ ቪድዮ ስለዝሪኦ ተኽነግሮ ዶናልድ ትራምፕ ኢዝ ቢልዮነር ኣባዲ ሰማዕቲ ኮንካ ቢልዮነር ዶናልድ ትራምፕ እቶም ሸቃሎ ትብሎም ዘለካ ፃዓዱ ድኻታት ፃዓዱ ሰም እዮም መሪፆሞ እቲዮም ተኣሽሙስ በቃ እቲዮም ድኻታት ናይ ኣሜሪካ ፃዓዱ እሶም ነቲ ቢልዮነር እዮም ደልዎ ምክንያቱ ካብቲ ክርስቲያን ንዖም ዘገድሶም ናሽናሊዝም እዚኦም ናይ ኣሜሪካ እዮም ናይ ኣሜሪካ ድኻታት ፃዓዱስ ኣሜሪካ ናሽናሊዝም ወይ
زي وايت ناشناليزم نايل صعدا ناشناليزم كستاجيروم سي ندونالد ترامب يمورت اب اوروبا امريكا كل غزي زبزح زعوت مرጫ اتوم هاغراويان يوم توم ناشناليست يوم من مورصوم اتدخا نا اوروبا اتدخا يو ناشناليست اتهابتام كالليبرالي ناي صغال انا حجي زوم نحوحات كادرات زوم نحوحات مرحتينا زبلو خملس جمير كملس زبلولو نعلم سي كم زلنا معاسيوم كريوا جمرو معاسي نعلم سي معاسيوم كم زلنا تخريوا جمرو كلاس الله ماركس عبد صحافو صحام بيبم ترى عالم كوميا بقى شقالاي زبحالالو سلازي امحراي اتغزا دربي صلاينا امبر اتحفاش صلاينا يكونن اذن يا امحراي اثيوبيا ناي 3000 عامات الله غزنا هنايو تግራይنا هناي ازي كل هناي ابدن لب قلبنا يزخونه امحراي زلو اب لب قلبنا يزخونه امحراي كابتي تمهاري كابتي كابتم ابتدخاي خف ابت حارستا يخف ابت حارستا ابتدخاي خف قوم حتى حساسواس ابتكا هنزلو بقى حلقه دربي حلقه زي تقم قوم يخف حجي قدم لحني بقى درجي قالنيو زوم 1 مليون 2 مليون زخونو غوندر زوصو ناي سبحات نغاسر حيزون ويانت غلزو زولو فقودو امريكان غلزو بعينا نريم زلنا حجي تا غزا دربي هم كتبنا بعد ابادي اباي معنا سيزيوم غزاتيوم كتبنا انت نقفناها بقى ايتتصرصرو كنقفو نكاتا خمسي قال نكاتا عنا ነገር ይብሉ ነዚ አሉ አስላማይን አምሐራይን ጸላይ ህዝቢ ትግራይ እዩ አብ ዝቆን ህብረተሰብ ድማ አንተ ያብለኩም ዘለኹ ህዝቢ ሸቃላይዶ ገባራይዶ ዝባሃል ነገር የለም አብ ዓለም የለም ሀገር አምሐራይ እቲ ሓረስተ አምሐራይ ነት ብርጅዋዲዩ መስፍን አምሐራይ ንዑ ይዝፈቱ ካብ ናይ ትግራይ ኮሚኒስት ዶ ሸቃላይዶ ገደልካ ተሐስቦ አምሐራይ ይዝፈቱ እቲ ሓረስታይ ናይ ትግራይ ካነቲ መስፍን ናይ ትግራይ ስቦ ንዑ ይዝፈቱ ሕጂ ስጋ ማዓሲሁም በቃ ትኩን ዓለም ትምሎስ መራሕት ህወሓት ማዓሲሁም አኩኩ ዓለም ክነው በቃ ሸቃላይ ዝባሃላሎ ገባራይ ዝባሃላሎ አነ በጃሃትኩም ቁርብ እዚ ሕጂ ኣብ አሜሪካ ናይ ዓለም ፖለቲካ ምርዳ ኣብ አሜሪካ ማሃድ ገንዘብ አለኩም ሚኒስትራቸውም ኒውዮርክ ታይምስ ሰብስክራይብ ገርኩም ኦንላይን ማዓልታውን ብቦ ዎል ስትሪት ጆርናል አንብቦ ደ ጋርዲያን ነጻያ ዋሽንግተን ፖስት ነጻያ ጆርሳሌም ፖስት ነጻያ ዜና ዓለም ዓበይቲ በቃ ዚ ብሎግስ ከተንብቦ ሃቪንግተን ፖስት ባህላሎ ከማዓት ብሎግ አለኩም ነጻ ነዚሲ አንብቦ ማዓልታውሞ ተማሃሩ ዓለም ክላስ ዝባሃል ከም ዘየለ ክትፎ ዓለም ጸሊምናሎ ጻዕዳሎ ሰላማያሎ ጀርመን አሎ ፈረንሳይ አሎ ሀገራው መንነት አሎ እዚ ገዛ ደርቢዩ እዚ ሓፋሽ ፈታዊና እቲ ገዛ ደርቢ ጸላይና እዚ ከምዚዩ ገለመለ አነ ነው ናይ ሕወሓት ነገር ናይ በሐቂው አለ ይርዳኒ ዝኾነ ማይኖሪቲ ናይ ማይኖሪቲ ሜንታሊቲ ሎ ማለት ማይኖሪቲ ኮይነ ኣብ እንግሊዝ ዝነብር ናይ ማይኖሪቲ ሜንታሊቲ ይርዳኒ ዝኾነ ማይኖሪቲ ሜንታሊቲ ሎ ዝኾነ ሀገር ከማይኖሪቲ ኮንኩም ሰንት ሓስቡኩም ለኩም አነ ግን ኣብ ኤርትራ ማይኖሪቲ ኮንኩም አነ ማጆሪቲ ኣብ ኤርትራ እዚኦም ተጋሩኻ ከም አዝያን ኮይኖም ከማጆሪቲ ኮይኖም ሕሰቡ ሕጂ እሱ ይተሓደ ካላይ እንታይ ኣብሎም ብዛዕባ ሰላም ዝሓንክስታይ ገበረን ሓበሻ ኮይና ይፈልጥኒና ሓበሻ ምስ ሓበሻ ርክብ ዝባሃል ይብልና ዮሐንስ ምኒሊ ጎዝኦ ነሩ ንገለ እገብሮ ነሩ ሃንግሮ አውስትራሊያ ዝባሃል ኢምፓየር ነርና ዝሃስብረድ ዝባሃል አውስትራሊያ ንሰርቢያ ሆርዞጎቪና ሃንጋሪ ገለ ዝውነ ናብዚ ማዓት ዓብ ኢምፓየር ነሩ ፈረንሳይ መሳፍንቲ ጀርመን ማሐድሮም ነሩ ዋላ ናፖሊዮን ማሐድሮም ነሩ ና እንግሊዝ እዚ ምብራቅ ፈረንሳይ ዝባዓል ብሪትኒ ዝናይ ገለ ክፋል ናይ ፈረንሳይ እንግሊዝ ማሐድሮ ነራ ሕጂ هم قدم سنة نبرة سلة جوز نبرة حدينا ما نتاكونه يوحنس لجبر سلة زخفلس حدينا ما نتاكونه نحنا مسجوروا بتنا زمدنا يلنز بنا سبيل نحنا أنا هجرام من نتال أنا توم هجرام من نتالو مسنا زرناهم نقرب لهم جبر سلة زخفلهم يوحنس وي أخي ما سلة جبرهم كن حواتنا يوم حد يخطب لنا على جدا بكم دول حدين هم لنا كان يزخونه سب كردو زخونه تقرأي كردو نحنا لعلاون نتالنا أب عالم زخفة نجر ناس لامين ناي قبيلان إندان
ናይ ጠንቆልቲ ማይኖሪቲ ምዃኑ ኣምሓሩ ጠንቆልቲ ይኮኑ ናይ ቡዱ ካልቸር ይብሎምን ዝኾነ ማሕበራዊ እምነት ይብሎምን ኣለዎም ኢሉ ከምዚ ኣባይ ላዕለዋይ ካድር ናይ ሕወሓት ኣሽምብር ዕገሩ እንዳፀሓፈ ክስታይ ዝገብሩ ዘሎ ተኮይኑ ተጸሊሉሎ ኣምሓራይ የለን ኣምሓራይ ናይ ኣምሓራይ ማይኖሪቲ ከም ምዃን እንታይ ክብለኩም ዘለኹ በቃ ጋህን ነፍሳት ምንባር ይሓሽ ወይ ናይ ኦሮሞ ማይኖሪቲ ምዃን ናምታሽም ኾነ ንሕና ዋላ ተዓብለና ማይኖሪቲ ክንከውን ኣይደልና ንዝኾነ ኦሮሞ ኣምሓራይ ከነማሓድር ኣይደልና ክርዮም ከማን ኣይደልና ንሕና ክርዮም ኣይደልና ዕዳጋ የለን ኣው ዕዳጋ የለን ንሕና ሕጂ ተሰዲድና ወፂና ኣውሮፓ ርኢና ኣሜሪካ ርኢና ኩሉ ርኢና ኢና ሕጂ ኣፍሪቃ ርኢና ኢና ኢትዮጵያ ርኢና ኢና ንሕና ዕዳጋ መሊኡ ዕዳጋ ኣሎ ኣውሮፓ ኣሜሪካ ክንሸይጥ ንኽእል ኢና ኣፍሪና ንሸይጥ ነርና ኢና ቀደም ኣብ ኤርትራ ኢንዱስትሪያላይዜሽን ሓድሽ ኣይኮነን ቀደም ተገይሩ ምድጋም ጥራይ ቀደም ክግበር ከሎኻ ኢንተርኔት ኣይነበረ እዚ ክሳይ ነበረ እዚ ኮምፒውተር ኣይነበረ ገለ ነበረ ሕጂ ተቐይሩ ሕጂ ኣብ ገማግም ባሕር ኣለና ኣግለና ልዕሊ ኩሉኻ ቴክኖሎጂ ትራንስፈር ክንገብሮ ቀሊሉ ዕድመን እስራኤል ኣፍ ደገ ገዛና ኣላ ክንገብሮ ኢና ሕጂ እንታይ ብለኩም ዘለኹ እዚኦም ተጋሩ ናይ ሕወሓት መራሕቲ ቅድም ንቐዳድም ግደፍዎ ናይ ህዝቢ ኢትዮጵያ ህዝቢ ኣምሓራ ድዩ ህዝቢ ኦሮሞ ድዩ ዝኾነ ይኹን ነገር እንታይ ደልዩ ናቱ ጉዳይ ባዕሉ ይወስን ንሕና ግን እንታይ ብለኩም ዘለኹ ኣብ ኢትዮጵያ ምስ ኦሮሞ ምስ ኣምሓራ ሱዳን ጅቡቲ ንዓና ንተጋሩ ንኹሉ እንኮላይ ለህዝቢ ትግራይ ዝምድና ሃልዩ ኣይሃልዩ ኣገዳሲ ይኮነን ናቱ ሰላም ንናቱ ምዕባለ ንናቱ ገልመ እምቤሺ ይብለኩም ኣለኹ ወላ ሓንቲ ክሳይ ይብሉን ጥቕሚ ይብሉ ምሶም ዝምድና ምግባር ምክንያቱ ዕዳጋ የለን ዜሮ ንሕና ክንሞት ክንሰር እቲ ቁጠባና ይኽስኑ እንታይ ዓይነት ቁጠባ ክህልወና ይሱ ይኽስነና ቁጠባ ሃውን ሓንቲ የለን ኣብ ኢትዮጵያ ናይ ምዕዳግ ዓቕሚ የለን ወላ ሓንቲ የለን ኣብ ኢትዮጵያ ዝበዝሕ ህዝቢ ሲ ብረድኤት እዩ ዝነብር ድርቂ 25 ዓመት ድርቂ ናንስቶፕ ኣቋሪፁ ሓንቲ ዓመት ናይ ድርቂ ግዜ ናይ ፋሚን ዘይመፀትላ ዓመት ኣብ ኢትዮጵያ የለን ሕጂ 25 ዓመት ሕጂ ንኣብለኩም ዘሎ ካልኣይ እዚ ኮንስፒረሲ ቲዮሪ ዝኸምዚ ዶ ናይ ገዛ ደርቢ ዶ ናይ ብርጅዋ ዶ ናይ ገለ ዶ ከምኡ ዝበሃል ነገር የለን ሽግርና ግልጽ እያ ህግደፍ እንታይ እዩ ዘሎ ኣብ ኤርትራ ብ1890 ኤርትራ ሃገራዊ መንነት ተፈጢሩ እሞ እሱ ስለተፈጥረ እንታይ ክገብረ ነዚ ኩን ክገብረ ኣብ ኢትዮጵያ ሃገር ተፈጢራ ኣሎ እሞ እዚ ትግራዋይ ከዓ ኣብቲ ናይ ማሕራ ባህልን መንነትን ኣትዩ ይጥፋእ ዝብለኩም ዘሎ ካልእ ወላ ሓን ሽግር የብልና እዚኣታ ሽግር ነዚኣ በቃ እንተ ናይ ህግደፍ በቃ ደርባዊ ናቶም ረብሓ ኢሳያስ እንደቆ ወላ ሓንቲ የብሉ ኢሳያስ ከምቶም ደቁም ኣሜሪካ ወላ ኣውሮፓ ቻይና ኸይዶም ዝመሃሩ ሓደ ወድኹም ዝሰደዶ የለን ተማሃረ የለን ንነብስኹም የብሉ ደቁኹም ወላ ሓንቲ የብሎም ኩሎም ንሕና ሓለፍቲ ንፈልጦም ኢና ከመይ ነብሩ እንታይ ነብሩ ንዓኹም ካን ርኢኩም ኣለና ከመይ ትነብሩ ከመይ ተሓልፍሎም እታ ሽግር እዚኣ እዛ መንነት ናይ መንነት ጥራይ ሽግር ዘለና ነዚኣ ክንፈትሓኻ ንዑ ንሓግዝ ንበኳና ግን ንስኹም እንታይ ኸይድኩም በቃ ኮንስፒረሲ ቲዮሪ ከምዝዶ ማዓንቲ ኣሽሙ ወላ ሓንቲ ሽግር የብሉን እዛ ሽግር እዚኣ እዚ ኤርትራ ዝበሃል ኣሎ በቃ ኩነት ተፈጢሩ ሸዓተ ብሄራት ሓደ ክፈጠር ኢሉ እሱ ክፈጥር ተኮይኑ ሃዝ ናይ ትግርኛ ሃገራዊ መንነት ከዳኽመሉ ንዑ ከዳኽሞ ተኮይኑ ሃ ትግራይ ኣብቲ ናይ ማሕራ ባህልን መንነትን ኣትያ ክጠፍእ ኣለዋ ክጥፋእ ሰራሓሎ ይትንቀትርን ኣክንዲ ነዚያ ሲምፕል ነገር ክሳይ ትገብሩዋ ግን ኮለለለለለለለል ኣብ ምንታይ ኣትኹም ሕጂስ እንታይ ኣብለኩም ዘለኹ ንሕና በቃ ኣብቲ ቅንዕና መፂና ነዚ ቅንዕና ብቅንዕና ንፍትሓዮ ነዚ ነገር مفتوح قليل ولا حنتي معناته زي نحن حساب حدش حساب يكوننا قدمي حدش تجمر ነገር አይኮን እንደሕሪው ከም ዚ በኤርትራ ናብ ትግርኛ ናብ ትግራዋይነቶም ተተመሱ ትግርኛ በኤርትራ ይዘሎ ትናይ ኦሪት ክብርታት ኣብ ኤርትራ ይዘሎ ኩሉ ናይ ኤርትራ ባህሊ ግን ኣብ ኤርትራ ጠፍ ነገር የለን ስጋ ብሕጅቲ ትግርኛ ኣውስትራሊያ ሞይቱ ወይ ኣብ አላስካ ሞይቱ ኣብ ኤርትራ ኣብ ትግራይ ከይዱ ክበራሉ ሕጂ ኣብ አዲስ አበባ ሞይትኩም አዲስ አበባ ተቀበሩልኩም ሬሳኩም ከማን አዲስ አበባ እዚ ትግራይ ከይድን ትግራይ ሳይ ከይድን እሱዩ ካ ትግራዋይነት ካው ይጠፍ ይዘሎ ትግራይ ከይድ ካን ባዕልኻ ዘይተቀበር ንትግራይ ንሓመዳን ይገለ ክትሪያ ዘይደልሰ ትግራይ ዘይርቀት ካስ በቃ ታሽም ናይ ትግራዋይ መን እንደሓን እሱሁም
እታ ትግራዋይነትኩም ለሰዋት ራይነታ በታ ትግራይስ መጀመርታ እስኩም ተሓቦን ቁርዑላ እቲ ትግራዋይነት ሽም ኣይኮነን ብሽም ትግራይ ምጽዋዕ ኣይኮነን ትግራዋይነት ሓሳብ ትግራዋይነት ሓሳብ ትግራዋይነት ስርዓት ክብርታት ስለዚህ ትግራዋይነትካ ስምዒት ሓበኒ ነዚ ቅድም ታይግበሮ ባዕልኩም ኢምቦዲ ግበሩ ኣብ ነፍስኩም ግበርዎሞ ብዛዕባ ትግራይ ንደዱ ገለ ምን ከም ዝረአኩም ዘለና ካብ ብዛዕባ ትግራይ ብዛዕባ ኢትዮጵያ ብዛዕባ ኣምሓራ ብዛዕባ ገለ ከም ዛረብ ዘለኹም እሱ ግደፎ እንታይ ንምፃና ብዘለና ኣብዚ ናይ ትግራይ ነገር ንዛረብ ይብለካ ዘለኹ ሕጂ ንሕና ትግራይ ናይ ኤርትራይና ንብል ሰሃሃ በቃ ኣብ ብዛዕባ ክንብ ብዛዕባ ህዝቢ ትግራይ ዛረብ ብዛዕባ ናይ ዓፋር ዶ ብዛዕባ ናይ ኣስላም ዶ ናይ ኣምሓሩ ዶ እንታይ እቲካ ኣምሓሩ ኦሮሞ ከመይ ነብሩናቶም ጉዳይ ንዓም ምልከት ንዓና ይምልከትን ንዓና ኣይግድሰና ንዓና ቅድም ንቀዳድም ምልከተናስ ህዝብና ንጠፋ ኣለና ንበርስ ኣለና ንሳቅ ኣለና ንስደድ ኣለና ፋሕፋሕ ንብል ኣለና መሬትና ኣትዩ ናይ ደቀባት መሬትና ንስእና ኣለና ባሕርና ንስእና ኣለና ድሕሪው ሓበሻ ኢትዮጵያስ በቃ ሰጊራን ኤርትራስ በቃ ንግብጽ ዲ ንገለመለ ባሕር ኣትያ ክትከላኸል ያ ገለ ዓይነት ኣነ እዚያ ቦቕና ኢትዮጵያ ከተወደፍኩም ማሕሹም ኣብ ኢትዮጵያ ወላ ሓንቲ የለን ኢትዮጵያ ሲ ናበይ ትኸይዳላ ዓለም ሙሉ ይሪየሉ ዓለም ሙሉ ዕዘበሉ እሱም ቃ ትፈልጥኩም ኢትዮጵያ ናይ ህፁት ዋን ሓደጋ ያዘላ ሕጂ ስታፍለኩም ኣብ ግደፎ እዚ ኣብቲር ናይ በሓቂ ዓለም ንመለስ ኣብ ናይ ሕልሚ ዓለም ኣብ ናይ ሃጠቆጠው ኮይኑ ነቢሩ ዝዕወሰብ የለን ኣብ ክውንነት ንመለስ ትግራይ እዚ ጓኒፏ ዘሎ ወርቃው ዕድል ኣብ ታሪኽ ጓኒፏ ይፈለጥኒ ዝሕጂ ዘጓንፋ ዘሎ ትግራይ ህዝቢ ትግራይ ነዚ መስዋዕቱ ዝረኽቦ ዓወታት የጥፍኦሎ ምክንያቱ እስኻትኩም እንታይ ስለትኾንኩም ኣብ ኮክ ኣሕላም እቶም ትመርሕዎ ዘለኹም ኣብ ኮክ ኣሕላም ስለዘለኹም ይኾን ኣሎ ህዝቢ ትግራይ እቲ ዕድላት የምልጥ እቲ ነገራት ፈዕፈዓሎ ተዘይኮይኑ ግን እታ ሽግር ዝኾነ ነገር ወላ ሓንቲ ትግራይ ሽግር የብላን እዛ ሽግራ እዚ ናይ መንነት ሕቶ ትግራይ ህዝቢ ትግራይ ልክዕ ከምታን ናይ ባርባዕታ ድዩ ድሕሪ ዮሃንስ ድዩ ገለ ዝነበረቶ ሕቶ መሰር ርእሰ ውሳኔ ህዝቢ ትግራይ ሕቶ መሰር ርእሰ ውሳኔ ናይ ክልቲኡ ዝፈላለ ኣይኮነን ኣብ ኤርትራ ናብ ትግራይ ዘሎ ሽግር ፈላሊኻ ዝፍታሕ ኣይኮነን እዚ ሽግር እዚ ክፍታሕ ተኮይኑሃ ታብለኩም ዘለኹ ኦልሬዲ ኣብ ኤርትራ ፍቱሕ እዩ ኣብ ኤርትራ ላዕላዊት ሃገር ኣላትና እዛ ላዕላዊት ሃገር ትግራወተይ ክትኮን እያ ኣዝያን ክትኮን እያ እዚኦም ተጋሩ ናቶም እዛ ኤርትራ ናይ ብወግዒ ሃገረ መንግስቲ ህዝቢ ትግርኛ ወይ ህዝቢ ትግራይ ክትኮን ኩሉ ትግራዋይ ከዓ ከምዚ ሎ ኦፍ ሪተርን ዝበሃል ከይሩኻ ናይ ዜግነት ምርካብ መሰል ክልዎ እዩ ምስ መንግስቲ ትግራይ ኣብ ትግራይ ዞም ካቐትናዘን እዚ ኤርትራ ከመይ ትኸውን ገለ ትኸውን ነቶም ዜጋታታ ትግርኛ እሱ እዩ ዝውስኑ ሕጂ ብዛዕባ ምስ ኢትዮጵያ ምስ ኣምሓራ ገልመለ ወላ ሓንቲ ክልዋን እዚኣሲ እዛ ላዕላውነት ናይ ኣዝያን እዛ ላዕላውነት ልዕሊ ኩልያ ነዚያኻ ኩሉ ትግራዋይ መስዋዕት ከፊልላ ኩሉ ትግራዋይ ክስታይ ገይርላ እዩ መስዋዕት ከፊልላ ደማፍሲስላ ሕጂ ዘይኮነሲ 700 ዓመት ደማፍሲስላ ሓድሽ ሕጂ ኣብ 61 ወይ 75 ከም ዝስኹም ዝልፍልፎ ገለ ተጀመረ ብረታዊ ቃሲ ይኮነ 700 ዓመት እዩ ነዚ ሓንቲ ሃገር ተኸገብር ክስታይ ገይሩ ሕጂ እንተ ከስፋሕፍሕ ኮይኑ ህዝቢ ትግራይ መሰር ርእሰ ውሳኔ ተጠቒሙ መፂና ባና ፅቡቅ እንተ ዘይኮይኑ ግን እዚ ንሕና ምስ ቀቢላታት እንዳታት ተሓዊስና ምስኦም ናቶም ማይኖሪቲ ናቶም ውሕዳን ክንከውን ኢልካ ምዝራብ ግን በጃም ዝኾነ ትግራዋይ እዚ ይሕሰቦ እዚ ከም ክዛረብ ተኮይኑሃ ፀላኢና ከም ሓሳብ ጥራይ ክቅርቦ ተኮይኑሲ ማይኖሪቲ ውሕዳን ናይ ኦሮሞ ናይ ኣምሓራ ንኹን ኣብ 100 ሚልዮን ሲ 10 ሚልዮን ህዝቢ ዘይንኸውን ንእቶ ላዕላውነትና ሓሊፍና ሳቦም ንኹን ኢሉ እዚ ሓሳብ ዘምፅእ ተሎ ኮይኑ ፀላኢ እምበረ ፈታዊ ይኮነን ሕጂ ኣባዲ ኣባይካ ጃስ ኮሚና ንሪዮ ስለዚ በጃኻ ኢልካን እግርኻን ኣኪብካ ወይ ፒሮኻ ሒዝካ ፅቕ ተበልካ ፅቡቅ ምክንያቱ ነዚ ቃሲ ተሃሲኻ ዘለኻ እምበረ ተንማዕ ኣይኮንካ ምክንያቱ ትፈልጠኻ እንታይ እዩ ናይ ትግራይ ናሽናሊዝም እንታይ ናይ ህዝቢ ትግራይ ብዛዕባ መንነቱን ስምዒቱን ዘለዎ እንታይ ትፈልጥ ኢኻ ሓረስታይ ትግራይ ድዩ ወላ ሓረስታይ ናይ ታሹም መንነቱን ክብሮ 800 ዓመት ከፊሉ ስለዚ እዚኣ ታኔራ ካብዚያ ናብታ ናይ ሎማዓንቲ ኣርእስና ክንሓልፍ እዚ በዚያ ክስታይ ንግበራ ማለት እዩ እቲ ናብዛ ናይ ሎማዓንቲ ርእስና ክንከይድ
እንታይ ኣዛ ናይ ሎም መዓልቲ ሓጢኣትና ኦሪታውያን ምዃንና ጥራይ ትብል ኣርእስቲ እያ ዘላ ሕጂ ነዛ ናይ ኦሪታውያን ሎም መዓልቲ ዘምፃ ዘለኹም ኦሪታውያን ክንብል ከለናስ እንታይ ማለት እዩ ኦሪታውያን ክብርታትና ክንብል ከለናስ እንታይ ማለት እዩ ንምንታይ እዮም ዘጥቅዑና ንብል ዘለና ምክንያቱ ሕጂ እቲ ፍልሊ ኣብዚ ናይ ኦሪት እንታይ ኣሎ መሲልኩም ዝኾነ ይኹን ሰብ ኣብ ኤርትራ ኦሪት ከም ዝነበረ ቅድሚ ክርስትና ኦሪት ከም ዝነበርና ወይ ቅድሚ ክርስትና ኦሪት ከም ዝነበረና ዘይሰማዕ ሰብ ዳርጋ የለን ውሑዳት ከንሻ ኣለዉ በቃ ክልተ ድዮም ሓደ ወዱን ኣባ ሓጉን ጥራይ ክልተ ሰብ ጥራይ ተሪፎም ዘሎ ኦሪት ዝበሃል ነገር ኣብ ኤርትራ ይነበረ ቅድሚኡ ወርሒ ፀሓይና ንኣምን ነርና ወርሒና ወይ ባሕሪና ንኣምን ዝብል ዘሎ ሓደ ሰብ ምስ ኣባ ሓጉ ናይ ከንሻ ናሽናሊስት ሓደ ምስ ኣባ ሓጉ ጥራይ ዝኣምን እምበር ካልእ ዝኣምኖ የለን ሕጂ ኦሪት ከም ነበረ ዘካጥዕ ሕቶ ኣይኮነን ሕጂ እሱ እዩ እዚ ኦሪት ነፀላና ድዩ ታቦትና ድዩ ስርዓተ ቅዳሴና ድዩ ገለገለ ኩሉ ከም ዘሎ ብዛ ኦርቶዶክስ ቤተክርስትያን ከዓ ዘካጥዕ ነገር ኣይኮነን እዚ ኩሉ ሰብ ሰማዓሉ ጥራይ ትፍልሊ ዘሎ ከመይ ልዩ መዓስን ብኸመይን ኣገባቢ ክርስትና ኣትዩ ጥራይ እቲ ክትዕ ዘሎ እምበረ ኣብዚ ቅድሚ ክርስትና ኦሪት ከም ነበረ እቲ ኦሪት ከዓ ኩሉ ትኽብርታትን ኩሉ እቲ ባህልን ስጋብ ሕጂ ከም ዘሎ ዋላ እቲ እምነት ኣብታ ኦርቶዶክሳዊት ቤተክርስትያን እቲ ሓሙሽተ ናይ ሙሴ መፅሓፍቲ እቲ ኦሪት ዝበሃል መፅሓፍቲ ብሙሉ 81 መፅሓፍቲ ነቲ ሓድሽ ኪዳንን ነቲ ብሉይ ኪዳንን ብሙሉ ጠርኒፋ እዛ ኦርቶዶክስ ቤተክርስትያን ከም ትኸይድ ዘካትዕ ዘተሓትት ነገር ኣይኮነን ሕጂ ነዚ ኦሪት ብከምዚ ንውሰዶ ሕጂ ንሕና ኢና ዘለና ንምንታይ እዩ እዚ ሕጂ ብኸመይ ኢና ትመነትና ከም ተዓንቶ ዝኾኑ ኣብ ቋንቋን ኣብ ኦሪትን እዩ ዝምርኮስ ምክንያቱ ዝኾነ ይኹን ሰብ ሎም መዓልቲ ኸይዱ ኣብ መስጊድ ኣስላማይ ክኾን ይኽእል እዩ በቃ ክምስልም ይኽእል እዩ ኣነ ኸይደ መስጊድ መሓመድ ኢለ ያላላህ ወላላህ ኢለ በቃ መሓመድ ዶ ያሲን ዶ ገለ ኢሎም ሽሙን እዮም ኣስላማይ ኮይኖ ናይ ኣቦይ ናይ ኣባ ሓጎይ ናይ ኣባ ሓጎታተይ ናተይ ሄርት ናተይ ታሪክ ኣብ መስጊድ ከይደ ቅይሮ ይክእልኒ ናተይ ሕሉፍ ቅይሮ ይክእልኒ ሽመይ ናተይ ተስፋፀን በርሀ ገርህላሴ ይበሃል ነታ ሽመይ ናተይ ቅይራ ክእልኒ ነቲ ናይ ኣቦይ ናይ ኣባ ሓጎይ ናተይ ሱር ግን ቅይሮ ይክእልኒ ስለዚ ኣነ ሕጂ እስላማይ ይኹን ኣነ ክርስቲያን ይኹን ኣነ ገለ ኩሉ እቲ ናተይ ሱር ኦሪት እዩ እቲ ናተይ ሱር እቲ ናተይ መበቆል ኦሪት እዩ ናተይ ሄሪቴጅ ኦሪት እዩ እዚ ኣይቅየርን ነዚ ክቅይሮ ዝኽእል ነዚ ናተይ ሄሪቴጅ ክቅይሮ ኣይክእልን ንሕና ሄሪቴጅ ከዓ ኩሉ ግዜ እንተኾይኑ ክነብር እዩ ኦሪት እዩ ኣነ ሕሉፍ ኦሪት እዩ ሕጂ ክርስቲያን ንኹን ሕጂ ጴንጤ ንኹን ሕጂ እስላማይ ንኹን ሕጂ ንዝኾነ ይኹን ነገር ንሕና ሄሪቴጅ ኦሪት እዩ ናይ ሰብ መንነቱ ከዓ በቲ ሕሉፍ ናቱ እዩ ዝውሰን መሰረቱ ሙሉ ብሙሉ እንተዘይተባቲሁ እምበረ ንሕና ወሲኽናሉ ክርስትና እምበር ስጋብ ሕጂ ነፀላና ኣሎ ስጋብ ሕጂ ታቦትና ኣሎ ገለ ኣብቲ ኦርቶዶክስ እቲዮም ካልኦት ከዓ በቃ እቲ ኣናብሮኦም እቲ ፋሚልዮም ድዩ ገለኻ ኩሉ ስጋብ ሕጂ ዘሎ እቲ ስርዓተ ክብርታቶም ከዓ እንታይ እዩ ዘሎ ግን እንታይ እዩ ሕጂ ክዛረበላ ደልየ ዘለኹ እንታይ እዩ እዚ ኦሪት ስለምንታይ እዚ ኦሪት ንዓናስ ታርጌት ዘግብረልና እንታይ ስለንኣምን እዩ ታርጌት ኮይና መን ኢኸ ታርጌት ገይርና እታ ሕጂ ኣነ ክዛረበላ ምንታይ ታርጌት ኮይና ስለምንታይ ከ መን እዮም ከ ታርጌት ገይሮምና ሕጂ ክንጅምር እየ ንምንታይ እዩ መሓመድ ግራኝ ብተርኪ ብናይ ተርኪ ኢምፓየር ወይ ኦቶማን ኢምፓየር ተሓጊዙ ብሶማልያ መዓት ዕጥቅን ገይሩ ንዓና ወሪሩ ከመስልመና መፅኡ ምክንያቱ በጀካና ኣምሓራ ነይሮም እዚኦም ኩሎም ኦሮሞ ነይሮም እዞም ኩኩዩ ናይ ኬንያ ነይሮም ሲዳማ ነይሮም ቤንሻንጉል ነይሮም መዓት ዘይመስሎሙ ነይሮም ሽዑ ነዚኦም ኩሎም ገዲፎም ሃይማኖት ዘይብሎም ንምንታይ እዮም ንዓና ታርጌት ገይሮምና እቶም ግራይስን ንምንታይ እዮም ንዓና ከመስልሙና ነዚ ኩሉ ገዲፎም ንዓና ጎዮምና እዚ ሕጂ ናይ ግራኝ ጀማ እስላም ማለት እዩ ከምስልሙናስ ንዓና እዚ ኩሉ ዘይመስለ መሰብ ኮሎ ሃይማኖት ዘይብሉ ፈፂሙ ገሊኡ ገረብ ገሊኡ እምኒ ገሊኡ ከምዚኦም እዚ ከኒሻ ናሽናሊስት ዝብለና ዘሎ ኣብ ባሕሪ ድዩ ቀላይ ዝኣምኑ ማዓሰባ ዘሎ ማለት እዩ ድሕሪኡ ከኒሻ ኸይዶም ገለ ቁሩብ ኣብቲ ወለጋ ገለ ዝኸንሽዎም ማለት እዩ ንምንታይ እዩ ድሕሪኡ ዝመፅኻ ንምንታይ እዩ እዚኦም ናይ ግብፂ ኮፕቲክ ወይ እዚኦም ክርስቲያን ዝበሃል ንዓና ዘኸስተናኻ ንምንታይ እዮም እዚ ንዓና በቃ
زي دحاني زمناي قبصن يا محرم مالتيو نعنا كمتنا امنو زي امنكم نمنتاي شابا زي غرفكم نمنتاي تي اوريتاو لمدكم زي غرفكم يلو وي هيمانوتكم زي غرفكم يلو ندقيق استيفانوس دقيق انطوتيوس نمعات كهناتنا قتيلوم افنچو ملحاسهم داورو صخا عادات يبنا حجي زخازكاتا ايكون نزي حجي سنو تاريخ دقيق استيفانوس دقيق انطوتيوس زغوانفهم قفعتات كهناتنا بزوم ناي قبصن زيوم ناي قبصي بناتهم زيوم امحارا بموغزيتነት ناي قبصي ابانا زفصمو قفعي اب كهناتنا زهلقو نغاوسو تقليبو نكاب يكون املاكات حسكا بعلي زيوم زرعقوب هاتي زبلو وورلورد شي ناي كوينات غويتوت كويناتيم كان ولا حنت يبلو زيوم كلهم زطفونا انت خوينهم اورومو لو زي ሃይማኖት ዘይነበሮም ሽዑ እዞም ቤንሻንጉል አለው እዚኦም ሲዳሞ ዝባሃሉ ለው ጉራጌ ነይሩ ሁሉም ሃይማኖት አይነበሮም ሽዑ ወላ ማሐራ ማስጋው 10 ስከፈለ ዘመን አይኮን ኣብቲ ገጠራት ናይ ማሐራ ከስጋብ ሕጂ ኮ ቤተክርስቲያን የለን ስጋብ ሕጂ ገጠራት ባጥቃ ብዙሕ ቤተክርስቲያን ኮይብሉ ማሐራ ኣብ ከተማታት በራት ገጠራት የለን ቤተክርስቲያን ዝባስጋብ ሕጂ የለን ያስ ክርስቲያን ነብልሃ ብቆንዱሲ ክስታይ ዘሎም እዚ ودو كنا منبر بتخرسان كم سرعة عبيت بتخرسان كم زنهنا يلنا حجي من تام نزول قريفون قد معنا بيت مقدسات زلنا تابوز زلنا من زلنا نزول قريفون معنا من تام تارجت كيرون نازيوم زيوم كا تارجت كيرون بقى معت شديش شو حتى 100 عام يوم حرات واجيومنا وريرو منا بقى مصحفنا نديدوم كهناتنا قتيلهم قدماتنا قاتلهم عنيهم زغلو جيرو نمنتاي معنا تارجيو ما دحري انا نمنتاي امجم كاثوليكن كنشا ميسنا بز 10 ساعات خفل زمان مصيمكا بقى نزو كله اورومو نزو كله افريقيا غريفهم كا نعنا خخستنا مصيم نبانا كنشان كاثوليك غبرنا مصيم نمنتاي نتخلى زي كله وخل معات الله نمنتاي معنا تارجيت غيرهم حجي ولا نبعلي يوحنس نبعل كده خاص قول مو مسينيرو اليوم كنشا زيوم كاثوليك زيوم جلس بقى بز اورومو لو بز قالوا معت ሃይማኖት ዘይብሎም ሰባት ንዑም ገሪፎም ስንምንታይ ንዓና ታርጌት ዝገብሩና እንተገርና ሕጂኮም ይዝመጽ ንምንታይ ሕጂ እንታይ በኩም ዘሎ ድሕሪዩ ድርቡሽ ናይ ግብጺ ናይ ገለመለ ንዓና ታርጌት ገብሩና እሱም ካንተ ያመጽም በቃ ከምስልሙና ያመጽም ንምንታይ ከምስልሙና አይደለም ሕጂ እንታይ በኩም ዘሎ ናይ በሐቂ ከምዚ انت ናይ አባይ ገለ ኮይኑ በቃ በሱዳን ገሮም بدبازين جيرون بقى بازي اسوسا جيرون عباي تدلي ما عباي بحر دار بو تخيلوا ما تو رمز حجي على اسوسا زي حجي عباي قدب دو قال سرح زولو غنمس بو ما توي انت اشمي كم زي قرباي بحث ولا حنتك استعمل نزي ما عباي بعد جوجام ما توسي قرباي بو خمانه يفطم وي بسمع لي حجي نزو كله زغبورو يزمكم نزو كله زهولو فتينو مالتي حجها رايو ما حجها زوم بنته زوم جهوبا زخون سبات كا وي تكالات كا رايو حج اصلا ما يكيدو زخون جهوبا بيرترا وي بنته زخون اصلا ما يكيدو سبس فتن يلا وي بزعوا اصلا ما يكزارو بسفتن يلا ام زخون خيدو كيدو ابت بيت ክርስቲያኖም ديو ابت سبكوتهم صديوم ديم نمنيم تارجت زغبر نزتو واحدو زول سبي نعقيرو نعو خصلمو نعو ባህሊ نعو خم ዘይጠቅም ኢሎም ካለ ማን ይገብሩትም ኢንተሪም ተም ገለኻ ንማንም ታርጌት ዝገብሩ ነዚ ተዋህዶ ነዚ ናህና ባህሊ ዘሎ ነዚ ታቦትና እዚ ባህሊ እዚ ሃይማኖት አይኮነን ኢሎም ካለ ነዚ ናህና እንታይ ዝገብሩ እዚ ክርስቲያን አይኮነን ኢሎም ካለ ማንም ዘጥቆ ናዓና ንምንታይ ነዚ ከዘጥቆዕዎ ዘሎ ያዝመኩም ዘሎ ሕጂ ንምንታይ እዚ ዚዮም ከዝ በቃ ንኹሉ ነዚ እስላማይ ከዲፎም ተናይ በሐቅ ወንጌል ከስፋሕፍሑ ደም ወንጌል ዘይተቀበለ ማዓት ኣሎ በኤርትራ معات حدارة بالله معات رشاد الله معات عفار الله معات كانوا له وانجيل خاتقبل تدريها معناته انت ديديكيشن هذا كان عقيل خاتقستات قبلتها أنا من تايم كانوا عم قريفا ممنا وانا تارجيز قبلنا ايتات مزلنا عناس بقاد مزلو دحريو نايزوم حليفوها نايمين حزمت نايزوم حجي قزعتنا مرحته قدفن مرحته حوحات النمار يوم حج نقول قريفهم نمن يوم تارجت يرومو نزينا حنا بحد نزنا حنا منت نزنا حنا ሃይማኖት انت اشو مت ሃይማኖት
እቲ ሃይማኖት ዝምህሮ እንተኣሽክሳይ ንዓና ገዲ ንኹሉ ገዲፎም ሕጂ ብኤርትራ በቃ ናይ ተዋህዶ ካህን ጥራዩ ኣገልግሎት ዝኸይድ ዝግፈፍ ብረት ክዓጥቕን ገለን ክስታይ ዝኾን ዝከላለት ናይ ካቶሊክ ኣይግፈፍ ናይ ከኒሻ ይግፈፍ ናይ ኣስላማ ይግፈፍ ገለ ይትንከፍኒ ኩሉ ታርጌ ዝኾን ናይ መኒ ናይ ተዋህዶ ጥራይ ንምንታይ ጥራይ ነዚ ናይ ተዋህዶ ታርጌ ዝግበር ወለ ክቕየር ክስታይ ዝግበር ولا حج كلهم نعمهم تارجت زقبرو معناته حجي أنا أنت أبلكم ذلهم نزخولو زقبرو سبات كلتا نجاراتين تنزل تعبتنا أوريت أب كلتا نجاراتين تقدميتي أنت أبلكم ذلهم أوريت كم جمهورت مغنيات قبلي مغنيات قبلي بحجرو مغنيات مالت أنت مالت يعطنا أوريت زقابير بمثالي فقيرك بمثال يفتيرك حجي تسب انت يالله مالتي بخال ازارا بخمس جهه زخونسي بقى حاسبو صبقون حماقن كللن كوسنن معالتاو مرچ اخوسدن انت غير وزغابيرنا صاي غديفو حجي كريستنا سالفيشن كدحنا لك بقى كابز جهر تستقبل كابز جهر ها كل ነገር تصبي سخانت ها بقى اب اوريد انت يسب ازي أزي مورال ايجنتي سب أبوري ناي مورال ايجنتي بحثرس كل جزء صبقن ماين حاون قرب لكالو كل جزء كتمرص عليكا كتمرص كلا عارف صبق مرص يزبلكا زلو بحال ازارار واسب حجي ابتخال انتايو ابكال هايمانوت ولا بكريستنا ولا مسلمنا سب اوبجكتيف بقى ويتالو نايت ويتا اوبجكتيف ابت اوريد جنتها اسخا مورال ايجنتها بحثرو انت حتقبر على كمالت معرتا وتوصنا لك حجي خابيز مصن موسى يزبلكم كل خابتا ازغابير نبرهام كاب عيرا اتحيزو زغبرو دحري يعقوب دحريو بادحري عيسى دحري يعقوب زغبرو انتم تمابوتنا زبلهم تام كوسون يمزعوا باكا كله تبيك موتاي نموسان حجي انت اجوسن زلو ابز عالم باكا نصاي تنصاس خوينو ازيوم انت عشو مغبرالو ازيوم نعانا كجوزنا كيورنا زموزلو خانتهم انت ያለው ብትናቶም ስነ ሐሳብ ቀንዲ ምን ጻግ ምክንያት absolute power ዝባሃላሉ absolute power ሲባካ ንጉስ ናይ ዝጋብሔር ኮይኑ ከም ሰብ ይኮን ሰብ ኢሳያስ ኮይኑ እንታይ absolute power ልክ ኢሳያስ ከም ዝጋብሔር ዝዛብሔርተ ሕጂ በትና ኦሪት ሕጊ በትና ኦሪት ገለግን ተገብራ ይከኒ አባና እዚ ስለዝኾነ እዩ በጊልያነት በመስፍንነት ሲሐለፍና نحنا مسفنتن رأس مالنتن زي نبرنا مهناتوتنا هلا أوريتها وتعشون تازل تقبر نايسب حيلي أبسوليت حيلي سلزنتك أنت هيرنا مالتي نحنا بقى لعلونت نايز قابي هيرنبر نايسب تاين قبرنا عبد سب كمان هاي أين عملونينا كعملون توي ناس وصلنا له جاجا خيل كجاجا سلزخيل كانت تقبر لك you have to question it وسوسو زخونة خاين تايمتو عبد أوريد حق له مستحقها انت يلو تحقي نتي حزبي ترى يكون نتي نغسون ابت تحقي اتي نغسون بعلوم تاي ويت عبعدي ويت مرح حزب هذول ابت تحقي بحال ازار 4 اتي مرح نبعلو توسن سلطان يزلو كوسنو فرضو زخل ነገር سوسن دلا يخو غبر ايكني وناتو انت خغبرالو نزخونه سب كوسنو بيكني حجي اب إيرترا كيدو انتينا مصحنا زلهم مسيلكم مولو بمولو زي limited government way زي حدينا ابن زي توسني عملت limited government هم لكم كلاس ابنت يوم تصانكم حدينا ابن امريكا تا زقربت ولا زي امريكا ترايزو كونس زي enlightenment زبحالو فيلوزوفي زي enlightenment بتغرينيا انت حنقولون هنا ابدا 10 حتى سيرشون منتخب لزمن نوبوريوم بعد جون سالدن زي توماس هوب تفعل لي زبحالو كم فلاسفات متيوم زي من إلاتمنت حجسهم انت ينجروا نتنا أوريد حقتات يوم أصنعهم ناي أوريد زي سكولارس يوم مهوراتهم بعد جون سالدن زي توماس هوب زيوم تام ناي أوريد ناي ويد حبزي عفتوان يتعاو عزيوم بوليكي ننزلو متحف ناتو تمرتيهم حجي ريمو كم يجرو نيشن تفتيرو كم يجرو حق سرعات حق تفتيرو كم يجرو زي محبرة وعل زبحان
ማሕበራዊ ዝባል ሃገርታይ ትገብር ወይ ሕብረተሰብ ታይገብር ውልቀ ሰብ ታይገብር ኣሞንጎ ውልቀ ሰብን ኣሞንጎ መንግስትን ወይ ኣሞንጎ ሃገርን ታሽም ዘሎ ውዕል ጽሒፎም ዘትሪቲ ዝበሃል ጆን ሎክን እዚኦም ገለ ጻሓፉ ሕጂ እዚኦም ናይ ብሪቲሽ ፍላስፋታት ጻሓፉ እዮም ነዚኦም ናይዞም ሓሳብ ወሲዶም እዮም ካ እዞም ናይ ኣሜሪካ መስረቲ ሃገራት በዓል ጆርጅ ዋሽንግተን በዓል ቶማስ ጀፈርሰን በዓል ጆን ኣደምስ ኩሎም ናይ ኣሜሪካ ዝመሰሉ በዓል እዚ እንታይ ገይሮም ማለት እዩ ነዚ ናይዚኦም ወሲዶም እዮም ንመጀመርታ ግዜ ዛ ኣሜሪካ ንሪያ ኣሜሪካ ታዝቀረበት ምዝኒ ኣውሪት ሃገር እሰይ ካብ እስራኤል ማዕኒ እንታይ ኮይና ማለት እዩ ኣብ ሩል ኦፍ ሎው ብስርዓት ሕጊ ዝሰርሕ ሃገርን ሊሚትድ ጋቨርንመንት ዘለዋን መጀመርታ እንታይ ነቲ መንግስቲ ጥራይ ዘይኮነስ ነዛ ነፍሶም እውን እንታይ ከይገብሩዋ ከይኣምኑዋ ነታ ነፍሶም እውን ከይኣምኑዋ ምክንያቱ ሰባት እዮም ድኹማት እዮም ሕጂ እሱ ኣውሪት ዋላ ነታሰብ ከይደኹማስ እቲ እንታይ ገይሩ እቲ መንግስቲ ተሓጋጊ ኣካል ነቲ ፈራዲ ኣካል ነቲ ገለ ነንሕድሕዱ እንታይ ከም ዝኾኑ ገይሮም ሕጂ ንኣብነት ኣብ ኣሜሪካ መንግስቲ ኣሎ መንግስቲ ማለት እንታይ ኣለዎ መንግስቲ በቃ ሓጋጊ ኣካል እዚ ሓጋጊ ኣካል ፈራዲ ኣካል ፈጻሚ ኣካል እዚኦም ሰለስቲኦም ናይ መንግስቲ ኣካላት ሕጂ ዝኾነ ዓለም መንግስታት ሰለስቲዩ ብሓሳብ ንኣብነት ኣብ ዓዲ እንግሊዝ እንተ ሓደ ሰልፊ ተዓዊቱ ኣውቶማቲካል ሰልፊ ንሰለስቲዩ ዝሕዞ ነቲ ንሰለስቲዩ ዝውስኖ ነቲ ፓርላመንት ቋጣጽሮ ነቲ ፈራዳ ኣካል ከዓ ቶም ዳያኑ ኣፖይንት ዝኾኑ ዝስየሙ ገለመን ከዓ እሱ ክስታይ ዝገብሮ እቲ መንግስቲ እዩ ዝሽሞ ብኻልእ ኣዛራባስ ዋላ ነቲ ሓጋጊ ኣካል ቋጣጽሮ ይትፈጸም ኣካል ማለት እዩ መን ዳኛ ይኹን መን ገለ ይኹን መን ዝውስን እቲ ስልጣን ሒዞሉ ሰልፊ ዝውስን ሕጂ ኣብ ኣሜሪካ ግን እንታይ ገይሮም ሰሪሖሞ እቲ ፈጻሚ ኣካል ካልእ ፓርቲ ክሕዞ ንኣብነት ሕጂ ኦባማ ከሎ እቲ ዋይት ሃውስ እቲ ፈጻሚ ኣካል በቲ ዲሞክራት ተታሒዙ ክልቲኡ እቲ ገዛውቲ እቲ ሓጋጊ ኣካል ከዓ እቲ ኮንግረስን እቲ ሪፐብሊካን እቲ ሰነትን ከዓ ብመን ተታሒዙ ነይሩ ብሪፐብሊካን ሕጂ እቲ መንግስቲ ናይ ክልተ መንግስቲ ነይሩ ባሕቲሩ እቲ ፈጻሚ ኣካል መንግስቲ ካልእ ሰልፊ ተታሒዙ እቲ ሓጋጊ ከዓ ብካልእ ተታሒዙ ነቲ ፈራዲ ኣካል ሕጂ ኣብ ምሻም እንታይ ነይርዎ ፀገም ነይርዎ በጀኩ ዝኸማ እንታይ ብለኩም ዘለኹ እቲ ናይቲ ቁጠባ እቲ ፌደራል ሪዘርቭ ሃገራዊ ባንክ ናይቲ መንግስቲ ከማን ከዓ ርእሱ ዝኽኣለ እሱ ከዓ እቲ ዝኾነ ዝቆፃፀሮ ከዓ ይብሉ እቲ ጥራይ ነቲ ጋቨርነር ዝኸውን ጥራይ እቲ መን እቲ ተኣሽሙ እቲ ፕሬዚደንት ሓፂዮ እቲ ኮንግረስ ከዓ የፅድቆ ማለት እዩ እሱ ተደዝዲቆ ከዓ እቲ ኮንግረስ ደዝዲቆ ኣይኮኒ ማለት እዩ ግን ሓንሳብ ምስ ጽድቆ ግን እቲ ናይ ፌደራል መንግስቲ ሓላፊ ከዓ ንዑ እንታይ ዝገብሮ የለን ዝእዝዞ ሰብ የለን ባዕሉ እዩ ኢንዲፐንደንት ኮይኑ ከዓ ኢንተረስት ሬት ክንዲ ዝኸውን ኣለዎ ክንዲ የብሉ ነይሩ ከዓ ኢንዲፐንደንት ከዓ እቲ ቦርድ ናይ ዳይሬክተር ናይቲ ተኣሽሙ ከዓ እንታይ ገብሮ ማለት እዩ ሕጂ ብምሉእ እቲ ናይቲ ፕሬዚደንት ስልጣን እንታይ ኮይኑ ማለት እዩ ድኹም ዋላ እቲ ነንሕድሕዱ ድጣመትን ድቆፃፀርን ገይሮም ዝኹም ዝገበርዎ ግን ካብ ምንታይ እዩ ካብቲ ናይቲ ኦሪት ሕጊ ዝመፀ እዩ ምክንያቱ ጆን ሎክ ጆን ሳልደን ቶማስ ሆብ እዚኦም ኩሎም ናይ ብሪቲሽ ኢንላይትመንት ፈላስፋታት ኣብ 16 ክፍለ ዝነበሩ ናይቲ ኦሪት ስኮላር እዮም ነይሮም ሕጂ ካብኡ መፅኡ እንታይ መፅኡ እቲ ሊሚትድ ጋቨርንመንት ዝበሃል እቲ ሊሚትድ ጋቨርንመንት ሕጂ መፅኡ በቃ መንግስቲ እንተሰብ በቃ ከምዚ እብርሃም ያዕቆብ መዓልታዊ ምርጫ ክትገብር መዓልታዊ ጽቡቕን ሕማቕን ክትመርጽ ሞ ነቲ ጽቡቕ ከዓ ክትመርጽ ኩሉ ግዜ ባዕልኻ ምርጫ ናይ ምርጫ መሰል ክህልወካ መዓልታዊ ውሽጢ ዓይነት ሰብ ክትኮን ክትመርጽ እቲ ናይ ምርጫ መሃል እንታይ ንብሎ መሲልኩም ኣብ ህዝብና ሕጂ ባህልና ኣሎ ምሳና ህግደፍ ነዚ መዝሚዙ ነብሰ ምርኮሳ ክበሃል ከሎ ሕጂ በቃ ባሕሲኡ ሰብኣይ ኮይኑ ባዕሉ እንታይ ክገብር ባዕሉ ምርጫ ክውስድ መዓልታዊ እንታይ እዩ ክውስድ ናይ ምውሳን ዓቕሚ ነብሰ ምርኮሳ ክንብል ከለናሲ በቃ ምን ህግደፍ ነዚ ናይ ምርኮሳ ናይ ክብርና ናይ ምንታይ ወሲድዎ ናይ ንምንፃል እዩ ተጠቒሙሉ እቲ ናይ ብሓቂ እቲ ነብሰ ምርኮሳ ግን ከበይ በቃ ካብ ዝብለኩም ዘለኹ ይመፅኡ ካብቲ በቃ ኣብዛ ዓለምሲ እስኻ ከምዚ ኣላህ ዝበለካ በቃ ናይ ምልኪ በቃ ኣላህ ዝበለካ ተቐቢልካ በቲ ኣላህ ዝበለካ እስልምና እንታይ ዝበለካ በቃ በቲ ኣላህ ዝበለካ ነገር ተቐቢልካ ብኣጥራኺ ኣይትሕተት ገለይ ትግበር ኣብ ክርስትናኻ በቃ ፀላተ መፅካ ወላ ጸሎት ጌርካ ተጸበጥ ጥራይ
ጸሎት ጌርካ ምክንያቱ ትእዛዝ ይብካሎ በተጸፍዓካ በዛ ሃቦ እንታይ ይግበል በዚ ትእዛዝ ኢኻ ትኸይድ ኣብዚ ናይ ኦሪት ግን እንታይ በቃ እንተ ዝኾነ ነገር መፂካስ በዓልኻ እንታይ ይግበር እግዚአብሔር በምሳሌ ወሲን መፂካ ምረጥ ወስን በዓልኻ ሲ በቃ ምክንያት ፈጢርካ ኣይናዩ እቲ ቁኑዕ ክሳጌርካ እንታይ ይኹን ማለት እዩ ወስን እስኻ ኣብዚ ዓለም ናይ ሞራል ኤጀንት ኢኻ ወይ ናይ ሞራል ወኪል ኢኻ እምበር ኦብጀክት ኣይኮንካ ኣብቲ ኣብዚ ናይ ክርስትና ቫልዩ እንታይ ኢኻ ኦብጀክት ኢኻ ኣብቲ ናይ ምስልናኻ ኦብጀክት ኢኻ ስጋብ ዝብለኩም ዘለኹ እዚ ናይ በዓል ጆን ሎክ ናይ ቶማስ ሆብ ናይ ጆን ሳልደን እዚ መፅኡ እዚ ናይ ኢንላይትመንት ስጋብ ዝመፅእ ስጋብ 1800 እዚ ብሓፂሩስ ናይ ኣሜሪካ ሰውራ እዚ እዚ 1790 ገለኒ ነይሩ እቲ ሰውራ ናይ እዚ ናይ ኣሜሪካ ድሕሪኡ ናይ ፈረንሳይ 1790 መፅኡ ማለት እዩ ድሕሪኡ 15 ዓመት ማለት እዩ ገና እቲ ናይ ኣሜሪካ ኩናት ገለ ከይተወደኦ ከሎ ይመፅኡ ድሕሪኡ ኣብ 1800 መጀመርታ ኣብ ባዕቱርስ ኣብ ከባቢ 200 አደነ 300 ከባቢ ዓመት ማለት እዩ ዝነበረ ቅድሚ 300 ዓመት ነበረ ህይወትን ቅድሚ 2500 ዓመት ዝነበረ ደረጃ መናብሮም ፍልልያ ይነበሩ በቃ መናብሮስ ክስታይ ነይሩ ድሕሪኡ እዚኦም በዓል ጆን ሎክ በዓል ጆን ሰልደን እዚ ቶማስ ኣውሮጳውያን ምክንያት ክቅበሉ ምጀመሩ ንሰብ በቲ በቃ ምክንያቱ ኩሎም ዞም ናይ ኣውሮጳን ሳይንቲስት ዝመፁ በዓል ጋሊሌዮ ዲዮም ገለዲዮም ቁሮጭዮም ነይሮም እንተ ምክንያት ኣምፅኦም ነቲ ናይ ክርስትና ትምህርቲ ድፃረዝ ዝኾነ ነገር ተምፅኦም ቅተሉ እዮም ነይሮም ከንሻን ካቶሊክን ገለ እንዳብሉ በቃ ብብልሽውና ግን መዓት ይጠፍዮም ነይሮም እዚ እዚኦም ናይ ኢንላይትመንት ሓሳብ ምስ መፀ እዩ ኣውሮጳ እንታይ ተቐይራ ነዚ ናይ ኦሪት ስነ ሓሳብ ምስ ተቐበለት ኣውሮጳ ሰላም ረኺባ ኣብዘን 300 ዓመት ቃል ኣለዉ ከምዚ ኩሉ ሃብትን ዝኩሉ ፀጋን መፅዋ ምክንያቱ ኔሽን ስቴት ዝበሃላ ሃገራት ፈጢረ ልክዕ ከምቲ በቲ ናይ እስራኤል ሃገር ሙሴ ዝፈጠሮ ብኡ ኣብነት ተገይሩ ሃገር ተፈጢረን እዘን ኩለን ሃገራት ዝበሃላ ሕጂ እንግሊዝ ድያ ሽወደን ድያ ገለ ድያ ዝበሃላ ዘለዋ ብውዑ በዚ ናይ በዓል ጆን ሎክ በዚ ናይ ጆን ቶማስ ሃብ ናይዚ ቶማስ ሰልደን ስነ ሓሳብን ዘን ሃገር መፅን ዘን ሃገራት መፅን ኣውሮጳ ብዘን 250 300 ዓመት ካ ሃብቲ ገይሮም እምበር ቅድሚ 300 ዓመት ካባና ደፊ ነይሮም ካባና መናብሮስ ናህና ሓይሽ ነይሩ ኣውሮጳ ስኢሉ ብሓንቲ ሰዓል መፅኡ 4 ሚልዮን 2 ሚልዮን ሰብ ብሰዓል ብድርቂ ብጥሜት ብኸመይ ይጠፍእ ነይሩ ኣውሮጳ እቲ እንታይ መፅኡ ግን እቲ ምክንያት ምቕባል ግን እንታይ ገይሮም ሪዝን ምርጫ ምስ መፀ ግን እንታይ ሰብ መዓልታዊ እንታይ ይገብር እንታይ ክገብር ጀሚሩ ሽዑ እዚ ኩሉ ሃብቲ መፅኡ እዚ ኩሉ ክስታይ ተተቀይሩ ሕጅስ እሱዩ ዝንዓና ድፀሉና ዘለዉ ከይብለኩም ዋላ ህግደፍ ድዩ ወላ ብሕወሓት ንዓና ፀሉና እንታይ ኮይኑ ትግራዋይ እንታይ ኣለዎ ነፃ ኮይኑ ዝሓስብ መንግስቲ ብዝበሎ ወይ ገለ ብዝበሎ ስለዘይኮነስ ሓስብ እዩ ምክንያት ስለዝደሊ ሕጂ እንታይ ኮይኑ እንተ በይኑ ኮይኑ እዚ ህዝቢ ትግርኛ ጥራይ ኮይኑ በቃ መላኺ ክኸውን ኣይከኣልኒ ሰብ ኣብ ህዝቢ ትግርኛስ ውልቀ መላኺ ክነግስ ኣይከኣልኒ ምልክነት ክነግስ ኣይከኣልኒ ምክንያቱ እቲ መላኺ ፍፁምነት ይኣምን እዩ ህዝብና ኣብ ፍፁምነት ይኣምን እዩ ሰብ እዩ ሰብ ንእግዚአብሔር ክትኮ ኣይከኣልኒ በቃ ጳጳስ ይኹን ሼክ ይኹን ወላ ንጉስ ይኹን በቃ ናህና በቃ ተሓታቲ ኣብ ትሕቲ እግዚአብሔር ኣብ ትሕቲ ሕጊ መንግስቲ ሓንቲ ክገብር ኣይከኣልኒ ንዝኾነ ይኹን ነገር ክሳክገብር ኣይከኣልኒ እሱ ስለዝኾነ ሃቅን ዓለም ነፃ ሕብረተሰብ ብመስፍነትን ብግልያነትን ክሓለፍና እንታይ ኮይና ቀጥታ ዲሞክራሲ ቅድሚ ሰብ ክስታይ ጌርና ንሓና ሲ በቃ እቲ ዝውሰን ባይቶ ተኣኪቡ ውስን ክስታይ ይገብር ነይሩ ማሕበራዊ ፍትሒ ዝነገሶ ነፃነት ዘለዎ ናይ ብሓቂ ነፃ ባይቶ ኮይኑ ድና ይዛረበሉ ሕብረተሰብ ካ ነርና መዓት ስልጣነ ጌርና ገለን ጌርና ነው ሓሲብና ንኸይድ ነርና ሕጅስ እንታይ ታዝበኩም ዘለኹ ንሕና ናብቲ እንታይ ኣብለኩም ዘለኹ ንሕና ኩሉ ግዜ ኣብ ምክንያት ክንኣምን ኣለና የግብ የርትዕ ኣብ ጭብጢ ክንምለስ ኣለና ንዕኡ ግን እሱ ግን እቲ ኦሪታዊ ክብርታትና ይቆም እቲ ኦሪታዊ ክብርታትና ስንታይ ኩሉ ግዜ
مرج لنا نحنا نصاينا كل جزء بمثال إزجابيرنا تمريزنا تفتيرنا انتهيو حاول ما يقرب لنا له انت خنمرص علينا عينا زخونه سبدلنا يبر انت نحنا جن انت ناي مورال ايجنت كنكم كانت هنقبر لنا ناي مورال ايجنت خوينا نتصبق كخنمرص علينا كل جزء صبق مرج هنقبر لنا حجيت تهاجر كبر زخل بقى سب صبق مرج هنخمرص مثلا كل جزء انت هنقبر له كمهر له تناي تمرت عدت تزي كوينو جن تتاخونا له كل سب تحت حق خوينو تي سمعالتاو مرጫ ዝኮን ይሁን ነገር ግን ከመይ ነበር እንታይ ይገብራ ህይወቱ ግን ነፃነት ኩሉ ሎ ነፃነት ናይ ሕልና ነፃነት ናይ ዘረባ ናይ ነፃነት ናይ ገለመለ በጆይ ኮሃት መንግስትኻ እንታይ ክሆን ኣሎ እዝኒ አሜሪካ ስጋብ ሕጂ ሊሚትድ ፓወር ግን በኻል ነገራት ግን ተኮይኑ እዚ በአሜሪካ ባቃቲ ኤሊድ ዩኒቨርሲቲ ገለዲዩ በብቁሩብ አሜሪካ እቲ ናይ ኦሪት አሜሪካ ነበረና ተቀይረታ ተኸይዘላ አሜሪካ ደርጋ ምልክነት አሎ ሕጂ حجيوس بأمريكا تسوزلهم منتي تسوزلهم بري مالتي كالتشراليزم باسيفيزم يونيفرساليزم قال إن ده تبعنا أمريكا أيديا نايت كونستيوشن أبتنا فيدرال بيبرز بحال أبناء بعال مادنسن زي أبتو مسرتني أمريكا نبر كتعد بولو زولوتي بيبرات بيبمون إذا حجز الأمريكان ببينو تاشعو تفترة أمريكا نبرت أمريكا تعلم قال حجيجن انت هون قالوا كونسبت جن كاب اوروبا حماق حسب دخلت امريكا تغير الله كاب هنا تغير الله انا متى تغير الله انا بحماق كنا هذا معناته انت الا هون يزخيزولو اتي ناتا امريكا زغبرا نغرات زفطرا نغر يغير الله زي مالتي انت بلوكم زلخو زي ناي مرጫ مسل حج ناي مرጫ يكون زخون يكون سب بقى وسانه غبر زي كونه كل سمتاي خصبه جميرو حجي تئزاز باستر دي خبلو باستر كم خمس خبلو لو بيت باستر زولو تاغبرالو وي حدا ولام شيخ ماتيو قال من ماتيو كامبا يرو هاز بولون تاغبرالو وي ميديا بريموش زغبرو قال خونالو برتسب كم تناي قدم امريكان نبره فلايبت مسراتا دي ولا دحريو نبره دايناميزم كنت عندنا هون خيدو انداطف خيدو أمريكا غيرالو نحنا حجس كابزني أمريكا ديو كابزم قدمينا زلوسي كم يغيرناينا نتصانت كا مخنيات سي كل زي بروتكت زخون مخنيات زي يرتعس بخميا تمص حجين احمد تخوينا تبلو بجكات سرعه حق تراجو كونسي نايتي ماكلاي منغس سلطان كغدبالو نايتي ماكلاي منغس سلطان سي كغدبالو سلطان نابت كبابيتات من محدار زولو انا اخوردالو اوريدو قتا ديمقراطي ابانانتا كونالو اب قتا ديمقراطيس اب هاجرنا كتغبر كخلالو قتا ديمقراطي كللو بعتير قتا ديمقراطي ማለት ለካ ካብዝና ስዊዘርላንድ ቡም ዝገደደ ዝበለጸ እንታይ ይኮናሉ እቲ ሓፋሽ ስልጣን ክልወሉ ተረድም ዘለኹ ድሕሪው እንታይ ይኮናሉ እዚ ኣኽባር ሕጊ ናይ ኩሉ ናይቲ ማእከላይ መንግስቲ ድዩ ናይቲ ኣኽባር ሕጊ እዚ ናሽናል ኦዲተር ብዙሕ ነገራት ኣሎ እዚ ኦዲተር እዚ ናይ ኦዲት ወይ እዚ ናይ ኦዲተር እዚ ናይ ኣኽባር ሕግን ኣብቲ ከባቢያ መንግስቲ ድዩ ኣብቲ ዘባው መንግስቲ ድዩ ኣብቲ ሃገራዊ መንግስቲ እንታይ ክኾናሉ ፕሮፌሽናል ብመሪት ራይ ኮይኑስ ነቲ ማሓዳር ዘይኮነ ተሓታቲ ክኾን ዘሎ ንመን ክኾናሉ ነቲ ባይቶ እቲ ባይቶ ነፃ ኮይኑ እቲ ከሳሲ ወይ እቲ ኣኽባር ሕጊ እንታይ ክገብራሉ ነቲ ማሓዳር ድዩ ነቲ ዋላ ሓይሉ ዝበሓሰብ ነፃ ኮይኑ እንታይ ክገብር ክኽእላሉ ንዝኾነ ይኹን ነገርሲ እቲ ዝሽየመሉኻ ብብቕዓቱን በቲ ባይቶም ፀዲቑሉ እንታይ ናይ ንኣብነት ናይ ቋሓይን ኣኽባር ሕጊ ክኾን እንተኮይኑ እቲ ናይ ባይቶ ናይ ቋሓይን ከውፅእ ከለዎ በቲ ናይ ፕሮፌሽናል ኮሚቴ ኮይኑ ክምረፅ ኣሎ ተሓታትነቱ ኻ ነቲ ባይቶ ነቲ ኣመሓዳርስ ከም ድላዩ እንታይ ክገብሮ ክኽእል ኣሎ ክቋፃፀሮ ድዩ ዝኾነ ይኹን ነገር ኢንቨስቲጌት ክገብሮ ድዩ ገለ ክስተካክሎ ኣለዎ እቲ ኦዲተርካ ከምኡ بمويو ماتيو بكوميتي كستاي ابوينتد كوينو تحتاتنوت ريبورت خان ماني كتب زلو نت بايتو قحي السوغا نت محاداري دي نت ديبارتمنتس بولن نايت خباب زلو خان تقبرن خلالو عبد الله غزي اوديت كغبرن كحتتن خسن ريبورت ناب تبار حق حلفن كسخ مسلت كان تاي كونال نص خونالو
أتي حزب زلو بيتيشن أكيبو عبد الله جزيها ويتم تمرتون عبارة بايتو بس ما بتعم تقليما خصوصو عبد الله جزيت حزبي زي بيتيشن أكيب فيرما أكيبو خوردم لي كده خنالو عبتناي زوباو من قصهم خنالو بتناي هدراو من قصهم خنالو كم خوين وقتها ديمقراطي كستهجبرالو أب أمريكا أنت يزلو أتي بوكلنا سرح ديمقراطي زلو بقى حدا نخمرت دلا يمرت حسب مستمرت نوع حجي نوع خبلو أنت يجرم أب كلتا عمت يوم جرم متمرجة أب كلتا عمت سجبرو حجي أتي نخمرت أتي كونغرسمان جنزب أنت خجبرالو مستناي جنزب حجي جنزب أتي وأنت خوين معد بشون أتي مناطق زمرة زلو كابتي نتمراتيو نت جنزب زخفولو جنزب ذهبوا سبي حتى تزغون زلو كونغرسمان حجي نحنا تعم كيرو لنا أتي نمرجع جزء لكن نزني أمريكا من كونغرس كنت عم زخوننا حتى عمل لي حمش عمل تخون ولا تتخيلوا ما شو عمل أنت يجي نخوني نال بزلنا أتي سلطان جن نبتي ددمت سب خونا له نبتي ددمت سب خوينو أنت يكونا له نمستهزبي وعلك عطلو تسبسي تمزمر زولوس نمنتاي مروت نزب زلو تمريتو خندا يخ قبرلو تمريتو كوسو ديوم كوردو ديوم تمرست حتى يكون له حق تصحف له حق تصحفو بقى ما خمزينا مريتنا كانوا تتمرسنا كاي جبر كان وي بيت فرد خصو خون لهم وي كا بيتيشن اكيبون كا خردو له دحريها بجا كانوا سو زي كون هاسوم كا اكيبون كا ريفرندم ناي مغبار كا بقى امنت قحايل وي حد زوبا بقى اب كبابينا ريفرندم زعبا خمس حجي وي بهاجر درجه كم عينت حق هنا وصينات لهم بدرجه هاجر ريفرندم كونفرنس زخونه سب زخونه زيغا بقى ناي ميتشح سب فيرما اكيبو نابنت انتهى لنا كاب زي نفرتي قدام كسرح يبلن فلايت قدام كل يبلون يبل معناته قدام بعسه زخونه كسرح يبلون يلو حساب غير ስለዚህ ብዛዕባ እዚ ሪፈረንደም ክግበራሎ ብዛ ሃገር ኢሉ حسب ምንጽ ሪፈረንደም ክግበራሎ ኢሉ በቲ ሕግ ናይቲ ሃገር ናይ ፍርቂ ሚልዮን ሰብ ፌርማ ክክብተሎ ኮይኑ ናይ ፍርቂ ሰብ ፌርማ ተኣኪቡ በቃ ሪፈረንደም ግበር ብሕጊ ተኽኾናሎ ማለት እዩ ሕጂ ሪፈረንደም ተገይሩ እቲ ህዝቢ ዝወሰኖ ኸዓ እቲ ባይቶዲት መንግስቲ ኣተግብሮ ኣብ ስዊዘርላንድ ሕጂ ኮሚት ሕጊ ኣብ ስዊዘርላንድ ተሰዒልኩም ቀጻሊ እንታይ ኣሎ ሪፈረንደም ኣሎ حدي بخمزينا هنوحصل نخيل لتنا مرجع سايكل دما ناي مرجع سايكل زي غوسواس يقبروني دما ما قاسب انت اشو مخونا له اذا سلطان نابت خباب سلاز بزح اتي زفوتو سلطان سابت خبابي خونا له نابنت مسكو تبادي مسكولو تتحازت باور زلو ابت خباب سزخون اتي نات كونسنس خاصبي سزخونه ناي مرجع غيزه غوسواس يقبرونو اب سنغابور سلسته سوموني أبغى هاجرات قلمني أبغى عند إنجليز حجي حدث ولادر مرجع خطفوا زلوا جنزب توسني أو أمريكا بقى زوسنا يكونن بتفعلالي ملك ما تحق له أمريكا مرجع بجنزب كات عدوقو تخلي حاجة جنزب زلوا سب عدوقو خلي في اللي أبتناي كبابنا قلم حجي جنزب كستاهي قبرو نتنا هنا ديمقراطي نحنا قتها ديمقراطي جنزب كي قبرها أنت يكون على تناي مرجع بوسواس قبرو لهم معتاتن زطف ገንዘብን ካኩሰን አሎ እቲ ገንዘብ ዝኸፍል ከአመኒ መኒ ካመን ሓገዝ መጽኻ ከፍላሎ እሱ ተጊሩ ሃንታ ይኮናሎ እቲ ናይ ገንዘብ ተራ ኣብ ዲሞክራሲና ወይ ኣብ ተቀጣ ዲሞክራሲና ሃንታ ይኮናሎ ክውሰን ክኽላሎ እዚ ግን ያድበኩም ዘሎ ሕጂ እዚ ቀጣ ዲሞክራሲ እዚ ነፃነት ምኽንያት የግብ የርትዕ እዚ ግን የግብ የርትዕ ግን እዚ ካብቲ ኦሪታዊ ክብርታትና ስለዝመፀ ይሱስ ዝኾነ ይኻንሕና بمسفنة حلفنا بجليانة حلفنا نزخونا يكون حبرة سبكة ورينا عميزنا جزينا ينفلتنينا مهنيات تنخالق نجزو خوينا مهنيات أو يكوني بعتروس بمثال زجاجير تفكر كاتب هاي كان خالق كير كات عمت كتجزء تكون كانت يكون على خاتناتك ناي مورال ايجنت مخان سرح انت يكون على يقارب صار نحنا أبزي عالمكم أوريتاوين بقى زجاجير ناي مورال ايجنت نحناس هاجر حزب زخونا انت هنكونينا قدس هاجرن نقسنت كهناتن كنكونينا تفكرنا ስለዚህ እሱዩቲ ኦሪታዋን ከንከልና በቆንዱስ እዚ ዝገለጽ ኩልኩም ክብርታትና በክብርታትና ሐሰይነትን አምርት እቲ በሐጭሩሲ ተን ክብርታትና አምኽንያት ምእማን ወይ አም ነጻነት ምእማን ማለት እዩ ነጻ ሆንካሲ ናይ ምዝራብ ዲ ናይ ምሕሳብ ነጻነት ሃሊካስ
بقى نزخون يخوننس يجب يرتعلك أمين كان زي يسون يشعو تزمتزلو خاص يتمهنات كامتها تزوقهم يتلو الأفلو بسرعة حقي تسرعة حقي زمتزلوتي تمهنات ممانات متسامتاقن زيرو زيرو كله زيو إذا ختقبر قلت عنا نبزلنا حجي إذا ختقبر قلنا زكله تكن مخونا زمتزلو أبزن بلو زلنا كبرتات أبزن أمنو زلنا زنا أوريت ناي كله تقرنيا تايو ناي كله أزيناوي سرجو حجي قلينا كاثوليك قلينا كنيشا قلينا سلام قلينا توحدو قلينا بنت قلينا قل يهوبا قل لنا كلها لكن أبزي سرعة خبرتات أو نتصنت أب سرعة حجي أب كتا ديمقراطي ناي قد يمكن أمن علينا السو مسنا أمن ترايت محبرة أمنتك ما تزخل أنت زي كوينو قل أنت قلينا ملكنا أمن كوينا أنت قلينا بقى نونو مرج أزبها ليلن تايدا بقى absolute power ويدما أنت هنأمن علينا بقى زجير كم زيدي بتزجير زولو تراينا نخينا أمنت salvation تقبلنا هنا قريبنا هنا سجلنا هنا دحرجي صلاة تمتيو ورارة تمتيو بقى سئلنا صلوت نقبر مري بقى سلا تقبلنا عين واقعنينا يكالا خلينا أنا جهواس لزخونكو بقى عبرتي عطاني أنا بقى كساس لزخونكو قال لي قبرني تلك هاجر راي كتول لي مالك هاجر سي كتول لي أتسلام أي سمعتوا تهاجر بركاي حجي سابكم زولو وتسب كم زابكم زولو وتمرجع كله له سب كمرج على اتم زمورتها قون عمرج حلو له وتسب جن حماقن صبقون كستايكو وحبلو حجي اتم منقصها تاي نزي خبرتات زين كمهر له حقول عصومسي سب كم اوبجكت زي كانوسنا مورال ايجنت خوينو تخبرالو ناي ممرات بقعاتو كله متى كل غزي نصبو كمهر تخونالو سب جن نصا كخون الله كل سب نصانت كامن الله نصا خوينس امرጫ كامن الله choice كل سب كمرص الله كمرص كلها نتصبو كمرص الله كابت سيطاناو مغدي نتي ملأخاو مغد مريتو كل غزي تخونالو تملأخاو مغد زلو زلنا خمسه عواز علم ابز علم سي كما يغير بيتسوبو كبرتو دقو غلي كلاخ كبرتو لو زامريتو كما يغير دقو يصنع مناتو 00 نحن هنا بوليتيكاو علامه كمنا بوليتيكاو محبر انتينا دلنا ابزا مريت منقسته سماي كنفطر نزا 3000 عام صنحت كبرتاتنا نزا نبلا زلنا كبرتاتنا منتنا بحجي 3000 عام كم لصنح مرغغاص نزي الرغاغيصنا طراينا انت هنقبر قصلتنا الرهوان قلن مص كم زي حجي نسدودو ديو نموتو ديو فحفح نبلو زلنا دويلنا متاخن اتو ناب رهوان ناب نصانت ناب نبراو سلامن اتينان تانكو ناي بحقي اب نصانت ازخون حبرتسب بخبرت بحبل بسلام نخنبر تعلمه ስለዚህ ጽኒልኩም ስለሰማሁን በጣም ዘመስገን ተኻለይ ተከፋላ ክንገብራይና ዛ ሐጢያትና አጋዛናውን መዓናት ናይ ቋንቋና ንምንታይ ኻ ቋንቋና እቲ ባህልና ትናህና ያታንካ ታርጌት ኮይኑ ካለይቲ አርስተ ሐሳብ ለሕና ሕጂ ኩሉ ግዜ ሰኔን እቲ ንሕና በቃ ኦሪታውያንን መንነትና ኦሪታውያንን አጋዛውን ክንከለና እቲ ክብርታትና እቲ ቋንቋና السنين تنكلتين حجي زي لو معتي بزعوا ناي كبرتاتنا يعني راتا خليتها ناي كستاين عن زاربينا مالتنا ناي قوانقنا. سلازي تسني لكم سلسة معهم بتعمي زي مسكن يعني اللي